መጀመርያ ንብምሉእኹም ኣብ ዝተፈላለየ ኩርናዓት ዓለም ዘለኹም ኤርትራውያን ናይ ጥዕናን ናይ ሰላምን የምጻልና። እዚ ዘሎ ሕማም ከኣኒ እግዚኣብሄር ጽላሉ የንብረልና። ናይ ብሓቂ እዩ ዘሕዝነካ። ብዙሓት ሰባት መዓልቲ መዓልቲ ይቕዘፉ ኣለዉ። ከምዚ ክትርኢ ከለኻ፣ ንሕና ከም ኤርትራውያን ከ ኣብዚ እዋን እዚ ነንሕድሕድና ንረአ ዘለና እዩ። ናባና እየ ክምለስ ኣነ። ብዓቢኡ ንህዝቢ ኤርትራ፣ ኣብ ውሽጢ ኤርትራ እውን እዚ ሕማም እዚ ኣትዩ ኣሎ። እንታይ ክነበርክት ኣለና ንዝብል እንድሕር ኮይኑ፣ እታ ሓንቲ ክንገብራ ዘለና ጸቕጢ ብማዕዶ ኮይና ኢና። እሳ ኸኣ እንታይ እያ? ብፍላይ ነቶም ነቲ ስርዓት ዝድግፍዎ፣ እሳ እንታይ እያ ክትከውን ዘላ ቀዳመይቲ? እቲ ኣብ ውሽጢ ኤርትራ ዘሎ ህዝቢ ተዓቂኑ እዩ ገንዘብ ዝህቦ። እቲ ባንኪ፣ እቲ ስርዓት ገቢትዎ ዘሎ ነቲ ህዝቢ ብዝያዳ ከም ድላዩ ክዕድግን ክገዝእንሲ ክፍቀደሉ ክኽእል ኣለዎ። ምናልባት ኣይገብረሉን ይዎ ንፈልጥ ኢና፣ ግን እታ ሓንቲ ክትግበር ዘለዋ ብናይ ኤርሳት ይኹን ብናይ ኣሰና እዚ ክመሓላለፍ ኣለዎ። መጀመርያ እዚ ህዝቢ ቀዳምነት ይደልዮ ደሎ። ንሪኦ ኣለና ኣብ ዓለማት ንህዝበን እንታይ ይገብራ ኣለዋ? እንታይ እየን ዝገብራ ዘለዋ? ከም ኣብ ኤርትራ ግን እቲ ስርዓት ዝኾነ ነገር ክገብር ኣይክእልን እዩ። ነቲ ህዝቢ ክጠፍኣሉን ክሞተሉን እዩ ዝደሊ። ንሕና ከም ሰባት ግን ብደጋፋይ ተቃዋማይ ኣይኮንኩን ዝዛረብ ኣለኹ። ከም ሰባት ብሕልና ዋላ ብጽሑፍ ድዩ ዋላ ብገለ ድዩ ጸቕጢ ክንገብር ክንክእል ኣለና። መጀመርያ እቲ ኣብ ውሽጢ ኤርትራ ዘሎ ህዝቢ ነቲ ገንዘቡ ተሃጊሩሉ ዘሎ ቀዳምነት ክወሃቦ። ቀዳምነት ገንዘብ ስኢኑ ኣይኮነን እዚ ህዝቢ እዚ። እንታይ ደኣ ገንዘቡ ብዓቐን ስለ ዝወሃቦ፣ ሕጂ ግን ገንዘቡ ክወሃቦ እሞ ከም ድላዩ ክበልዕን ክሰትን። እዚኣ እታ ቀዳመይቲ ክትከውን ኣለዋ። ገንዘብ ይዋጻእ ኣሎ፣ ደገፍቲ የዋጽኡ ኣለዉ። ናበይ ይውዕል ንዕኦም ምምልከት። ንሕና ከም ሰባት ግን ተጽዕኖ ክንገብረሉ ንኽእል መንገዲ ክንፈጥር ኣለና። ብኡ መሰረት፣ ወጽዓ ህዝቢ ካብ ህዝቢ ናብ ህዝቢ ክፈላለ ይኽእል ኸውን። ምናልባት ኣነ ከም ፌበን ድሒረ ዝፈለጥክዎ ጉዳይ ስለ ዝኾነ፣ ለንቅነ፣ እቲ ዶብና ይተሓንጸጽ ክንብል ከለና ንሕና ካብቶም ዶብና ይተሓንጸጽ በሃሊት እየ። ዶብና ይተሓንጸጽ ክንብል ከለና ግን ገለ የሕዋትና ዶብና ኣይሕንጸጽን እዩ፣ ስለምንታይ ዶብና ይተሓንጸጽ ትብሉ ኢሎም ኣንጻር ይኾኑ ነይሮም። እቲ ኣንጻር ምዃኖም ግን ድሒሩ ተረዲእኒ ንዓይ። ድሒሩ እዩ ተረዲእኒ። ካብ ብቓሎም እቲ ስቅያት ክትሰምዖ ከለኻ፣ ኣነ እዚ ሰለስተ መዓልቲ እዚ ናይ ብሓቂ እዩ ውሽጠይ የሕሚምኒ። ናይ ብሓቂ እዩ ዝስምዓካ። ዶብ ምሕንጻጽ ኣይኮነን ጸሊኦም የሕዋትና። እንታይ ደኣ እቲ ወጽዓ ናይቲ ህዝቢ ክንገረሉ ኣለዎ። ንሕና እዚ እዩ ጸገምና። ዶብ ምሕንጻጽ ኣይጸልኣናን። እንታይ ደኣኒ ህዝብና ኣብ ውሽጢ ኤርትራ ከሎ ንልዕሊ 18 ዓመት ክሳብ 20 ዓመት ኮይኑ ኣሎ። ኣብ ቴንዳ ተደርብዩ ኣሎ። እዚ ህዝቢ እዚ ኣብ ውሽጢ ዓዲ ከሎ ይግፋዕን ይጭነቕን ነይሩ። ብድሕሪኡ እዚ ስደት ውሒዙ ዘሎ። ኣብዚ ውሽጢ 20 ዓመት ከዓ ክንደይ ህዝቢ ተሰዲዱ ኣሎ ርኢና ኣለና። ስለዚ ዓድታትና በሪሱ፣ መሬትና ከይንሓርስ ከይነብል ቃዲሩ፣ ገዛውትና ዑና ኮይኑ። ንሕና እውን ደቂ እቲ ዓዲ ኢና፣ ደቂ ኤርትራ ኢና። ተሰዊእና፣ ሰንኪልና፣ ተሰዲድና፣ ሕጂ እውን ንቃለስ ኣለና ንፍትሒ። ንዓና ግን ዝርድኣልና የለን፣ ክብሉ ጸኒሖም። ብልክዕ እቲ ቃልሲ ኣብ ውሽጦም ገይሮሞ ጸኒሖም። ብዘይ ቀልዓለም ኣነ ነዞም ኣሕዋትና እዚኣቶም እንታይ ኢለ፣ ዋላ ብጽሑፍ እውን ኣብኡ ኢለዮም እየ፣ ኣብቲ ናይ ዳሽማይ ዝነበረ። ንበይኖም እዮም ገይሮሞ እቲ ቃልሲ። ንምንታይ ንበይኖም ክብል ከለኹ፣ ኣብ ነንሕድሕዶም እዩ ጸኒሑ። ናብ ህዝቢ ኣየውረድዎን። ኣብ ምትህልላኽ ኢና ጸኒሕና። እቲ ኣብ ምትህልላኽ ከ እንታይ ጸኒሑ? ንምንታይ እዮም እዚኣቶም ዶብና ኣይሕንጸጽን እዩ ዝብሉ ዘለዉ? ዶብና እምበር ክሕንጸጽ ኣለዎ። ባድመ እንድያ እታ ሽግር ካብ ድብሉ ሓንቲ ኣነ እየ። ዋላ ብቐዳማይ እውን ይቕሬታ ኢለዮም እየ፣ ብዘይ ምፍላጥ እዩ። ክሳብ ክንድዚ በሰላ ከም ዘለዎም ግን ከም ፌበን ኣይፈለጥኩን። ከማይ ዘይፈለጡ ከኣ ብዙሓት ኣለዉ። ካብ ቃሎም ንስምዓዮ እስከ። እስከ ንቀራረብ ኤርትራውያን። ነቲ ኣብ መንጎና ኮይኖም ንሕና የሕዋት እንዲና፣ ካባኹም ክንፍለይ ንኽእል ኢና፣ ወይ ከኣ ከም ናቶም ኣጀንዳ ምሲሎም ካልኦት ጸላእቲ ካብ ዝርብሕሉ እዚ ጉዳይ እዚ ከመይ ጌርና ንቀራረብ? ነቲ ተወጺዐ ዝብል ዘሎ ኣካል ከመይ ጌርና ንርኣዮ? ተወጺዑ እዩ። እንድሕር ተወጺዐ ኢሉ እስከ ወጽዕኡ ንስምዓዮ። ካብ ቃሎም ንስምዓዮ የሕዋት። ኣነ ከም ፌበን ናይ ብሓቂ ውሽጠይስ ኣሳቒኒ። ካብቲ ክዛረቡ ከለዉ ብርግኣት ነቲ ሰብ ከስምዕዎ ከለዉ እቲ ከምዚ ስቅያት ወሪድና፣ ኣብ ከምዚ እኳ ኢና ዘለና ምስ በሉ፣ ኣበይ ዲና ደለና ንሕና? ንህዝቢ ንቃለስ ኣለና ንብል ደኣ እሞ ዝተወጽዐ ህዝቢ ከለና፣ ክንሰምዖ ዘይከኣልና፣ ከም ጸላእቲ ጌርና ክንሪኦም ዝጸናሕና፣ ነንሕድሕድና ክንሰሓሓብ ዝጸናሕናሲ፣ እሞ ኣብ ጌጋ መንገዲ እየ ጸኒሐ። ንነብሰይ ኣነ ንድሕሪት መሊሰያ፣ ብዛዕባ ነብሰይ ዝዛረብ፣ ናይ ካልእ ኣይኮንኩን። ከም ፌበን ግን ተሰሚዕኒ። 4 ዓመት፣ 5 ዓመት ውላድኪ ብዘይ ትምህርትስ እንታይ ትገብርያ ኢሉ ሓደ ሓቲትኒ። ሓቂ እዩ፣ ኣብ ገዛ ዓዳ ኮላ ተማሃሮ እንዳተማሃሩ ከለዉ እሞ ሕሰብዎ እሞ፣ ካብቲ ዓዶም ጥራይ ከይኮነ፣ ካብቲ ከባቢኦም ተነጺሎም፣ ካብ ውሽጢ ኤርትራ ተነጺሎም፣ ኣብ ስደት ከኣ ምንጻል እዩ ጸኒሕዎም። እሞ እስከ ንወሃሃድ፣ ጸገማቶም ሰሚዕና፣ ዋላ ጸገም ሓደ ሰሚዕካ ኢኻ ጸገም ብዙሓት ክትፈትሕ ትኽእል። ኣይኮነን 16 ዓድታት፣ ልዕሊ 15,000 ህዝቢ ኣበይ ከም ዘሎ ተበታቲኑ፣ እሞ ድማ ኣብ ሕማምን ኣብ ሞትን መከራን ኣብ ስደትን ካብ ቃልሲ ግን ኣየልገሱን። ብኡ መሰረት ንሓውና ኣባዲ ካብ ስዊዘርላንድ ክንሰምዖ ኢና። ካልኦት የሕዋት እውን ኣብ ሓደ ጉሩፕ ስለ ዘለዉ ምናልባት ንካልኦት ዕድል ብዙሕ ኣይክህበኩም እየ። ምክንያቱ እዞም ሰባት ዳርጋ ሽዱሽተ ሸውዓተ ይኾኑ ኣብ ሓደ ጉሩፕ ኣለዉ። ክልተ ሰባት ግን ሕጂ ንዕኦም ዕድል ክህቦም እየ። ቅድሚኡ ግን ሰምሃር ሓፍተይ የላን መስለኒ። ንሰምሃር፣ ኣባድን ሃብታም ምስ ተዛረቡ ሰምሃር ብድሕሪኦም እውን ክትኣቱ እያ። እስከ ሰምሃር ኣላ መስለኒ። ቅድሚኦም ንሰምሃር ክህባ እየ። ይቕሬታ ግበሩለይ። ኣነ ናይ ብሓቂ ውሽጠይ ተሃስየ፣ ቃንዛ ተሰሚዕኒ፣ ናይ ብሓቂ ኣሳቒኒ። እቲ ቁስልሲ ማዕረ ክንደይ ከቢድ ምዃኑስ ኣብ ነብስኻ ኣብኡ የእቲኻ ኢኻ ክትሪኣ ከለኻ ከቢድ እዩ። ሰሙ ተተልዕላ ጽቡቕ ነይሩ። ኦኬ፣ ደሓን። ንሰምሃር ኣብ መንጎ ከእትዋ እየ። ከምኡ ተባሂልና ስለ ዝነበርና ኣብ መንጎ ከእትዋ እየ። ደሓን ንሰምሃር። ሕጂ ናብቶም የሕዋትና ዕዱማት ክኣትው እየ። ማለት ይስምዓካ እዩ የሕዋተይ፣ ናይ ብሓቂ ከቢድ። ዋ፣ ሕጂ ናብኣቶም ክንከይድ ኢና። እንታይ እዩ እቲ ህይወት፣ ከመይ እዩ፣ እተን ዓድታት እንታይ እየን፣ ክንደይ ህዝቢ ነይሩ፣ እቲ ህዝቢ ኸ ኣብ ምንታይ ይርከብ ኣሎ፣ ከም ደለይቲ ፍትሒ ኸ እንታይ ኢና ተጋጊና ጸኒሕና ወይ እንታይ ከረሓሕቐና ጸኒሑ፣ መቀራረቢና ኸ እንታይ ክኸውን ኣለዎ፣ ናብቲ ሶሉሽን ገጽና ንምምጻእ እዩ። መጀመርያ ግን እቲ ወጽዓ ክንሰምዖ ኣለና፣ ካብ ቃሎም፣ ካብ ደቂ እቲ ዓዲ። መርሓባ ሃብቲ ሓወይ፣ ከመይ ቀኒኻ? ከመይ ውዒልካ? መርሓባ ኣባዲ። ሃብተ፣ ከመይ ኣምሲኹም? ኣቦ ሶፊ፣ ብኸመይ? ከመይ ዶ? ደሓን ዶ? ደሓን፣ ኣምላኽ መስገን። ከመይ ኣለኹም ንስኻትኩም? ኣቦ ሶፊ፣ ኣምላኽ መስገን። ሰላም፣ ሰላም፣ ሰላም። ግርም፣ ግርም። ኣብቲ ፖስተር እኳ ንኣባዲ እየ ጽሒፈ ነይረ ሽሙ፣ ግን ብዘየገድስ ሃብቲ ወላላ፣ ደሓን፣ ንዑ ሃብዮ። ኣነ ዝኾነ ተረፋ ተረፍ እንዳ ሃብዮ፣ እንታይ ሽሙ ዝገበረ፣ ደሓን ጸገም የለን። እቲ ሓፈሻዊ ኩነታት ብሓደ ኮይንካ፣ እዚ እኮ ፈይቡ ብሓደ መዓልቲ ወይ ብሓደ ወርሒ ክትገልጾ ብጣዕሚ ከቢድ እዩ። ብጣዕሚ ማለት ንዓኹም ንሕና ተሸጊርና ወሪድና ንሰብ ከማን የሸግር እዩ እቲ ጉዳይ ብጣዕሚ ከቢድ እዩ። ደሓን እዩ። ሃብቲ ሓወይ፣ መጀመርያ እዛ ኣብ ክሳይ ኣቲና ኣለና፣ ብላይፍ ኣቲና ኣለና። እንኳዕ ብሰላም መጻኹም ክቡራት የሕዋት፣ ኣባዲ ከምኡ ድማ ሃብተ፣ ካልኦት የሕዋት እውን ኣብ ካልእ ጉሩፕ ስለ ዘለዉ ንዓኻትኩም ከብሪኹም እዮም። ንስኻትኩም ምስ ወዳእኩም ሓንሳብ ተዕርፉ፣ ድሓር ንዓኣቶም ከኣ ናቶም እውን ክንሰምዖም ኢና። ኣባዲ ሓወይ፣ ናባኻ ክገድፎ እየ። ኣባዲ መን እዩ? ኣበይ ከ ኣሎ? ኩሉ ኩነታትካ ናባኻ። ሃብተ ሓወይ ክሳይ ግበራ፣ ሚት ግበራ ናትካ። ሰላም፣ ከመይ ኣለኹም ክቡራት ኣሕዋት ኤርትራውያን? ኣብ ርሑቕን ኣብ ቀረባን ዘለኹም ኣብ መላእ ዓለም ትርከቡ። ኣነ እኳ ኣብዚ ማስ ሜዳ ርሕቕ ኢለ ቀንየ ዳርጋ 8 ዓመት፣ 9 ዓመት ኮይኑ እምበር ኣብ ኤቶብሲ ኣብ ቅድሚ ሕጂ ኣብቲ ናይ ማይን ናይ ቢሻ ደና ዝሃብክዎ ኢንተርቪው ነይሩ። ብዙሕ ሰብ ይፈልጥ ይኸውን እዩ። ግን ሕጂ መን ምዃነይ ንምፍላጥ ሽዑ እውን ኣነጺረ ዓደይ ገሊጸዮ ነይረ። ሕጂ ንምድጋም ዝኣክል እዩ። ነቶም ዘይፈልጡኒ ኣባዲ ቀሺ ገብረ መስቀል ዝበሃል ኣብ ክነን ዓብዪ ዓዲ ዓደይ ኣኽራን 12 ኣኽራን ከኣ ይበሃል። ኣብ ንኡስ ዞባ ወረዳ ኣኽራን እዩ ነይሩ፣ ግን ብናይ ሕጂ ኣጸዋውዓ ንኡስ ዞባ ጸሮና እዩ ክበሃል ዝከኣል። ኣብ ስዊዘርላንድ ከ ይነብር ኣለኹ። ከምቶም ኩሎም ኤርትራውያን ብባሕሪን ብሳህራን ዝሰገሩ ኣብ 2014 ኣብ ስዊዘርላንድ ኣትየ። ካብ ዓደይ ካብ 2010 እየ ወፂኤ ካብ ኤርትራ። ኣብ ኤርትራ ከለኹ ኣብ ዝተፈላለየ ክፍልታት ሰሪሐ። ኣብ ሚኒስተር ህንፃ ሰሪሐ፣ ኣብ ኩባንያ ህንፃ ሰገን ሰሪሐ፣ ኣብ ቢሻ እውን ሰሪሐ። ተጋዳላይ ከዓ ንሓርነት ነይረ፣ ንናፅነት። ያ፣ ከምዚ ይመስል ብሕፅር ዝበለ። ኦኬ፣ ኣባዲ ሓወይ፣ ብጣዕሚ ጽቡቕ። ሎማዓንቲ መደብና ኣነ ድሒረ ዳርጋ ዝፈለጥክዎ እንድዩ። ብኡ መሰረት እተን 16 ዓድታት ከመይ እየን? እቲ ናይ ዶብና ምሕንጻጽ ዝበሃል ንብዙሓት ሰባት እንዲ ደሰሓሕበና ነይሩ። ንኣፍልጦና ሕጂ ጥልቕ ኢልካ ኣብኡ ክትገልጸልና ብናትካ ዝገበርኩሞን ዘበርከትኩሞን፣ እቲ ዘሎ እቲ ዝነበረ ወፅዓን ስጋብ ሕጂ ዘሎን እቲ ህዝቢ ይፍለጦ። ብሓደ መዓልቲ ተዛሪብካ ዝውዳእ ኣይኮነን፣ ግን ክፋል ብክፋል እንዳገበርና ናብቲ ህዝቢ ነቃልሓሉ መንገዲ፣ ድሓር ናብቲ ነንሕድሕድና ተረዳዲእና ክንፈትሓሉ ንኸይድ መንገዲ ከዓ ሓቢርና ንቃለስ። እወ፣ ፅቡቕ እዩ። እቲ ሕጂ እቲ ማለትሲ እቲ ሓቂ ሓይሽ ንሕና ብግሊ ወይ ብግሩፕ ንሰርሕ ፀኒሕና ኢና፣ ኣይደቀስናን። ምክንያቱ ህዝብኻ ደርቢኻ ክትደቅስ ኣይትኽእልን ኢኻ። ኣብዚ ዕድመ እዚ መዋእልካ ክርተት ኢልካ ንናፅነት ዋጋ ከፊልካ ሃገር ሰላም ክትህልወካ ኩሉ ዘይበግ ኤርትራዊ የለን። ግን ናትና እንታይ እዩ? ከም ናትና ኤርትራዊ ኩሉ ፀገም ኣለዎ። ኣነ ግን እንታይ ክብሎ ደሊ፣ ድርብ ወፅዓ ዘለዎ ህዝቢ፣ ሓለፋ ወፅዓ ዘለዎ ህዝቢ፣ ኣብ ዓዱ ዝተሰደደ ህዝቢ፣ ዝተገፍዐ ህዝቢ ኢለ ክብል ይኽእል። ኩላና ወፅዓ ኣለና፣ እቲ ዲክታተራዊ ወፅዓ ኩላና፣ ነቲ ኤርትራዊ ዜጋንን ነፍሲ ወከፍ ዝበፅሖ ብፅሒት ኣለና። ኣብ ርእሲኡ ከዓ ኣብቲ ዶብ ምስ ዘለናዮ ኩነታት፣ ምስ ናይ ኩናት ኩነታት፣ ምስቲ ዝነበረ ከዓ ፍልይ ዝበለ ግፍዕን በደልን ወሪድና እዩ። ሕጂ ኣይፈልጡን እዮም ሰባት። ብዙሓት ኤርትራውያን ኣብቲ ኣብ ዘኽራን ዝበሃል ዘሎ ኣብ በለሳ ብዙሓት ኤርትራውያን ዋጋ ከፊሎም እዮም። ኣስላም፣ ክርስትያን፣ ካብ ኩለን ብሄራት፣ ካብ ኩሎም ኣውራጃታት ንራሻይዳ ገዲፍካ ኩሎም ብሄራት ኣብታ መሬት ዓደቦይ ወዲቖም እዮም። ግን ኣበይ ከም ዘለዉ መን ከም ዝኾነት ግን ህዝቢ ኣይፈልጥን፣ ስለ ዘይተገለጾ። ኣብ ኤርትራ ዕፉን ስርዓት ስለ ዝኾነ፣ ማስ ሜድያ ስለ ዘየለ፣ ናጻ ፕሬስ ስለ ዘየለ፣ ዘቃልሕ የለን። ኩነታት ከመይ ከም ዝኾነ እውን ህዝቢ ኤርትራ ኣይፈልጥን። ሕጂ እቲ ገሊኦም ሰባት ቅንጥብጣብ መሬት ክብሉ ከለዉ ደመይ ይፈልሓኒ፣ ከም ሰብ እውን ብጣዕሚ እየ ዝሓርቕ። ስለ ዘይፈልጥዎ እዮም እቶም ህዝቢ። ስለዚ ንዖም ንኽነፍልጥ ቅንጥብጣብ ከም ዘይኮነ፣ ሰብ ርስትን ሰብ ዓድን ከም ዘለዎ፣ ብዙሕ ዋጋ ዝኸፈልሉ ሃገሩ ዘፍቅሩ ደቂ ዓዲ ዝቃለሱ ከም ዘለዎ፣ ዋናታት ከም ዘለዎ ንምፍላጥ ንህዝቢ ዓለም ኢና ኣብዚ ቀሪብና ዘለና እምበር ንህዝቢ ንኢሳያስ ክሰምዓና፣ ነቲ ዲክታተር ሰሚዑ ናይቲ ህዝቢ ፍታሕ ክህብ ኣይኮነን። ንሕና ሕጂ እቲ ቀንዲ ዕላማና እቲ ኣብ ውሽጥና ሒዝናዮ ዝነበርና ህዝቢ ኤርትራ፣ ብፍላይ ከዓ ካብ 35 ንታሕቲ ዘለኹም ሰባት ክፈልጥዎ ነቲ ታሪክ ኢና ንሓትት ዘለና፣ ክነብርህ ተቐሪብና ዘለና። እቲ በደልና፣ እቲ ወፅዓና፣ ድርብ ወፅዓ ዘሎ ኣብቲ ዶባት ዘሎ ህዝቢ እንታይ የካይድ፣ እንታይ እቲ በደሉ ንዕኡ ንምግላፅ እዩ። ሕጂ በየናይ ከም ዝጅምር ኣይፈልጥን እየ፣ ምክንያቱ ሰፊሕ ስለ ዝኾነ እቲ ኩነታት። ስለዚ እዚ ህዝቢ እዚ፣ ኣነ ሕጂ ብዛዕባ እቲ ዓደይ ኣኽራን እየ ክዛረብ፣ ምክንያቱ ኣብኡ እንተተዛረብና ይሓይሽ። ኣኽራን 12 ዓድታት እየን። ካብዘን 12 ዓድታት ከዓ እታ ዝዓበየት ዓዲ ክነን ትበሃል፣ ቁንቶ ከዓ ብጎና ኣላ። ስለዚ ብዛዕባ እዘን ክልተ ዓዲ ክዛረብ፣ ኣኽራን ከዓ ብሓፈሻ ኣርባዕተ ሓሙሽተ ዓድታት እውን ክዛረብ ይኽእል እየ። ስለዚ እቲ ኮሚሽን ዶብ ናይ ኤርትራ ኩነታት ኣብ ግምት ከየእተወ እዩ ወሲኑ። እቲ ኮሚሽን ዶብ ዝበሃል ናይ ህዝቢ ኩነታት ኣብ ግምት ከየእተወ እዩ። ነቲ መሬት ጥራሕ ብላዕሊ ጥራሕ ስኢሎም እዮም ከይዶም እቲ ክስታይ ገይሮም። ስለዚ ነቲ ህዝቢ ኣይረኣይዎን። እቲ ህዝቢ ክሳብ ሕጂ ኣብ ቴንዳታትን ኣብ ዓላታት ኣብ እግሪ ገረብ ክሳብ ሕጂ ይነብር ኣሎ። ዋላ ሓንቲ ተሓታቲ ዘለዎ መንግስቲ የብሉ፣ ዋላ ዝሪኦ ነገር የብሉን። ስለዚ ናይቲ ኩነታት ህዝቢ ከምዚ እዩ ዘሎ። እቲ ሕቶ ግን ዲቴል ክነብርሆ ናብቲ ክስታይ ከም ዝመስል። ኦኬ፣ ብጣዕሚ ፅቡቕ። ኣባዲ ሓወይ፣ ናብቲ ሽግራት ክንምለስ እንዲና። ኣብ ስደት ምስ መጻእኻ ነዚ ናይ ዶባት ብይን ምስ ተገብረ ናብ ህዝቢ ይኹን ወይ ከዓ ናብ ማሕበራት ዝኾነ ይኹና ንክስማዕ ዝገበርኩሞ መደባት ኣሎ ዶ? ከምኡ ክትገብሩ ከለኹም ከ ኣማእኺልኩሞ ዝኸድኩም ነይሩ ድዩ? ዋላስ ናብ በይንኹም ኢኹም ውሒጥኩሞ ትኸዱ ነይርኩም? እቲ ኩሉ ሰብ በቢውልቁ እዩ ዝወፅእ። ኣነ ንኣብነት ሕጂ ካብቲ ዘሰደደኒ ጉዳይ ዓዳይ እዩ። ምክንያቱ እቶም ዓድና ዘላቶ ኣርባዕተ ሓሙሽተ ዓዲ ንጋሽ ባርካ ስለ ዝተባሃሉ ኣነ ካብ ስራሐይ ካብ ቢሻ መፅየ ናብቲ ኣኼባ ተሳቲፈ። ምክንያቱ ንኣርባዕተ ሓሙሽተ መዓልቲ ነይሩ እቲ ኣኼባታት ኣብቲ ዓርገናይ ዝበሃል ቦታ ኣብ ሂታሮ ሓንቲ ጎቦ ኣላ። መውዓሊ ኣድጊ እያ ትመስል። ዋላ ሓንቲ ነቲ ህዝቢ ክፀሮ ዝኽእል ምስቲ ብዝሒ ህዝብን እንዳወለደ ዝኸዶን ምስቲ ኣኽራን ምስቲ መሬት ተዋሂቦም ዘሎ ክመዛዘን ኣይክእልን እዩ ብመሰረቱ። ስለዚ ኣብኡ ንግዝያዊ ሂቦሞም ነይሮም። ከም ዓዲ ቅያር እውን ሂቦሞም ነይሮም። እቲ ህዝቢ እውን ኣይተዋሓጠሉን ነይሩ። ካብኣ ከዓ ፍሒሮም ንጋሽ ባርካ ክሰድዎም ስለ ዝደለዩ ግጥም ነይርዎ ምስቲ ምምሕዳር ናይቲ ዞባ፣ ናይቲ ሽዑ ወዲ ቀሺ ዝበሃል ነይሩ ናይ ንኡስ ዞባ ጾሮና። እንደገና ናይ ዛደው ከዓ ሙስጠፋ ኑር ሑሴን ነይሩ። ስለዚ ድሕርና ክንገልፆ ኢና ብዝርዝር። እንታይ ኢና ክንብል ምስ ወፃና ብተፈላለየ ኢና ወፂና፣ ኣይተኣከብናን፣ ክንእከብና ኣይንኽእልን። ግን ውሑዳት ሰባት ኣነ ናብ ኢትዮጵያ ምስ ኣተና ኣብኡ ብዙሕ ምስ ናይ ገበር ሰናይ ተራኺብና። እዚ ዘሎ ህዝቢ ኩነታት ኩሉ ኣረዲአዮም። ኣነ ብውልቀይ ክልተ ሰለስተ ሰባት እውን ነይሮም ምሳይ፣ ገሊኦም ፈሪሖም፣ ገሊኦም ከዓ ዝተሓባበሩን ነይሮም። ግን ነቲ ሪፖርት ጌርና ናብ ውድብ ሕቡራት ሃገራት ናብ ናይ ስደተኛታት። ኣብዚ ምስ መፃና ከዓ ኣብ ጅኔቫ ከዓ ነታ ፍልይቲ ራፖርተር ናይ ውድብ ሕቡራት ሃገራት እታ ሽላ ክታሮት ከዓ ንሳ እውን ናብኣ እውን ኣመሓላሊፍናዮ እቲ ኩነታት ናይቲ ዓዲ። ግን ሙሉእ ኣይኮነን፣ ብውልቂ ሰባት ስለ ዝኾነ ክንድቲ ክንእክቦ እቲ ክስታይ ከም ስደት ኣካውና ናብ በበይኑ ስለ ዝኾነ ገለ ኣብ እስራኤል ኣሎ፣ ኣብ ሙሉእ ዓለም ስለ ዝተበተና፣ ብውልቅታት ዝተገብረ ኩነታት ብጉሩፕ እንተዘይኮይኑ ከምዚ ዝተወደበ ነገር ክሳብ ሕጂ ክስታይ ዘድምዓ ስራሕ ሰሪሕና ክንብል ኣይንኽእልን ኢና። ኦኬ፣ ሕጂ ናብቲ ሽግር ናይቲ ህዝቢ ክንኣቱ ኢና። እቲ ኩነታት ህዝቢ ስጋብ ሕጂ ኣብ ከመይ ኩነታት እዩ ዝርከብ ዘሎ? ምክንያቱ ክንሰምዖ ኣለና ኩልና። ኣነ ሰሚዐዮ ሕሚምኒ እዩ፣ ብመጠኑ ከማን ሰሚዐዮ። ብኣኻ ዶ ክንጅምር ስኻ ቁሩብ ክትዕርፍ ዋላ ናብ ሃብተ ክንህቦ? ሃብተ ናባኻ እስከ። ኣብ ሃብተ ሕራይ። ሃብተ መን እዩ? ነብስኻ ኣላልየና። ሶሪ። ዘይፈለጡን ኣለዉ ድማ ኣሞይ ነይረ ኢላንስ። ኣለዉ። ኦኬ፣ ኣነ ሃብተ በየነ ይበሃል፣ ወዲ ክንን እየ። ኣብ ክንን ተወሊደ ዓብየ። ኣብዚ ሃገር ከዓ ግቡአይ ዝፈፀምኩ ሰብ እየ ማለት እዩ። ኣብ ኤርትራ እቲ ከምቲ ኤርትራዊ ኩሉ ዝገብሮ ገይረ ኣብዚ ሕጂ ግዜ ከዓ ኣውቲስታ ናይ ሚኒስትር ምክልኻል ነይረ ማለት እዩ። ኦኬ። ስጋብ 2012 ካብ ኤርትራ ዝወፅእ እቲ ኩነታት ዘውፀኒ እዚኣ፣ ብዘይካ እዚኣ ካብ ዘውፀኒ ኣይነበረን ማለት እቲ ዝሽግር ናይ ኤርትራስ ንኩልና ማዕረ እዩ። ግን እታ ንዓይ ብፍላይ መንፀረር ዝኾነትኒ እዛ ጉዳይ እዚኣ፣ ምክንያቱ ሰማዒ እዝኒ ስኢነ ሰባት መሰከት ብከምዚኣ ይወፅእ፣ ብከምዚኣ ከዓ ኣብዚ ሕጂ ኣብ ጀርመን ነብር ማለት እዩ። ስጋብ ሕጂ እቲ ህይወት በቃ ወላ ሓንቲ ካብቲ ናይ ኤርትራ ዝሓይሽ ኣይኮነን። ኣብ ዓድኻ ይሓይሽ ግን ኣማራፂ የለን። ናይ ሞት ሕቶ ስለዝኾነ ካብ ኤርትራ ወፂአ ማለት እዩ። ኦኬ፣ ሃብተ ሓወይ፣ እቲ ናይ እተን 16 ዓድታት ናብቲ ናይ ኮሚሽን ብይን ምስ መፀ፣ እቲ ዝወረደ ሓደጋታት ኣብቲ ህዝብን ኣባኻን እንታይ ይመስል? ሕጂ ኸ ኣብ ከመይ ኩነታት ይርከብ ኣሎ እቲ ህዝቢ? ሕጂ እኮ ኣብ ኲናት ከሎ ዝገርመኪ፣ ኣብ ኲናት ከሎ እዚ ህዝቢ ኲናት ከሎ ሲ ፈፂሙ ፈሪሑ ኣይፈልጥን እዩ። ኣነ ገርመኪ ኣብ ማጨና ምስ ወረደ ካብ ዓዲ ዝኩሉ ንብረቱ ገለገለ መስቲ ህዝቢ እዚ ሲ ንሓይ ተሸቢሩ ኣይፈልጥን። በቃ ቅቡል ነገር እዩ። ፀላእትና እዮም ኢሉ በቃ ፀላእትና ዝበልዑ ልክዕ ባድመስ ባድመ ወሪሮም ህዝብና ኣይፈልጦን እዩ። ኣይኮነን ህዝብናስ ህዝቢ ሰራዊት ኮነ ኣይፈልጥን እዩ። ባድመ እንታይ ነይሩ ፀገም። ህዝቢ እዚ ግን እቲ ኲናት መፂኡ ኩሉ ተቐቢልዎ እዩ። ንብረቱ ክገድፍ ኣይሸገሮን። ህይወት ደቅና ከማን ንጠፍእ ኣሎ ኢሉስ ኣይተሸገረሉን። እቲ ቀንዲ ሽግር ዝመፀ ኲናት ምስ ተወደአ ንበይኑ ዘራይ ዘይብሉ ህዝቢ ብዘይካ ኣምላኽ በቲኣ ብኩላ ዝፅፋዕ ህዝቢ ምስ ኮነ ግን ኣስተንቲኑ እዩ ብጣዕሚ። እቲ ህዝቢ ክትሪኦ ከለኻ ከቢድ ሓዘን እዩ። በይንኻ ንስኻ ምስቲ ሓዘን ደቅኻ መስዋእቲ ከፊልካ ምስ ተረዲእኻ በቲ ከዓ ካልኣይ መስዋእቲ ናቶም ከይትኸስን ከዓ ከምዚ ክብልካ ኣሎ። እቲ ህዝቢ ኣብ ከቢድ ኩነታት እዩ። ከቢድ ኩነታት። ምክንያቱ ኣነ ሰብ ምናልባት ፌስቡክ ካልእ ዝዛረብ ክእል ሰብ ከምዚኦም እዚኦም ሳክት እዮም ገለ ክብል። ግን ግፍዒ ኣነ ኣብ ኣኽራን ዝወረደ ግፍዒ ክርድኦ ከለኹ ሽዑ ጥራሕ ኣይኮነን ግፍዒ ወሪዱ። እዚ ግፍዒ እዚ እዚ ሕጂ ዘሎ ዘይኮነ ሲ ግፍዒ ዋላ እቲ ሰራዊት ምስ ኣተዎ ናብታ ዓዲ 98 99 ዝነበረ ክትሪኦ ከለኺ ግርም እዩ ዝብለኪ። መሰለን ኣብዞም 2001 ዝበሃል ሰራዊት እንዳ 32፣ 22፣ 12 ዝነበሩ ሲ ስውር ኣይኮነ። ዝኾነ ህዝቢ ዝኾነ ሰብ ክኾን ኣብዚ ዘሎ ሓቂ ይፈልጥ እዩ፣ ክሕሱ እንተዘይደልዩ። እዚ ሰራዊት እዚ 2001 ዝበሃል ኣነ ሕጂ ወያነ ይሕሹ ተልካዮም እሶም ሕጂ ካሊእ ክርድኦም፣ ካሊእ ዘረባ ይክርደእካ፣ ካሊእ ዘረባ ከምስል ይኽእሉ እዩ። ናይ ብሓቂ ናይ ሓቂ ዘረባ እንተመፅእ ግን እዚ ህዝቢ እዚ ኣብ ኣኽራን ዝተወረ፣ ኣብ ሓድሽ ዓዲ ሓስሓሶ፣ ፀሊም ቃላይ፣ ኣብ መስሓል ዝወረደ ግርም ብለኪ ኣብ ዓዲ ነይሮም። ስራና ታሕቲ ዝወረዱ ሰም ኣብ ዓዲ ነይሮም፣ ዘይወፁ ነይሮም። ንብረቶም ኣጣል ለይቲ ካብ ሓደ ሰራዊት ናተይ ትብሎ ሰራዊት ናተይ ትብሎ ህዝቢ ለይቲ ከይድካ ሰለስተ ኣርባዕተ ጣል ለይቲ ዝወስድ ፈሪሖም ከዓ ኣንስቲ እየን ወታደራት እዮም ሰብኡተን ለይቲ መና ከብላ ኣይክእላን እየን። ሓሪዶም ዝበልዑ ሰባት እዮም። ሓሶት ኣይኮነን። እዚ ብኣካል ኩሉ ሰብ ኣብዚ 2001 ዝነበረ ሰራዊት ከዓ ይፈልጡ እዮም። ካብ ክዛረቡ እንተዘይደልዮም ምናልባት ንሕና የቕረልና ወላ እንተ ከምኡ ንሶም ተገብሮ እቶም ሰራዊት እቲ ስርዓት ስለ ዝኾነ ወላ ሓንቲ ንሕና ምዃኑ እዚ ህዝቢ እዚ ኣብ ሓስሓሶ ኣብ ዑር ተሓሪዶም፣ ኣብ ፀሊም ቃላይ ኣብ ዑር ተሓሪዶም፣ ኣብ ሓድሽ ዓዲ ኣብዘን ሰለስተ ዓዲ ዝብለክ ዘሎ ብፍሉይ ኣብ መስሓልን ኣብ ዑር ተሓሪዶም። ንምንታይ ተሓሪዶም እዞም ኣብ ንምንታይ እዮም ኮይኖም ሓዶም ሓሪዶም ማምሲ ቆርበቶም ቀብሮም ሓሪዶም ቆርበቶም ቀብሮም ድሓር ምስ ተፈለጡ ካሊእ ዘረባ ብዙሕ ነገር ኣናህብ በርቢሮም ለይቲ በርቢሮም ሲ ይወስድዎ። ኣብ መወዳእታኡ ንሓንቲ ገዛ ተቃፂላ ተረዲእኪ በርቢሮም ሰሪቆም ስለ ዝገዱ እታ ኩቦ ኣብታ ኩዶ ስለ ዝገደፍዋ እታ ገዛ እታ ኩዶ ነዲዳ ኣብ ገበላ ነይሩ ብኣታ ገዛ ሙሉእ ባጊላ ነዲዳ ሓዊ ገዲፎምላ ከይዶም እታ ገዛ ተቃፂላ ማለት እዩ። እዚ ካብ ሰራዊት ኤርትራ ከምዚ ክስታይ ግበራ ኣባዲ እታ ናትካ ሚዩት ግበራ። ስጋብ እዚ እግሪ ምኸል ዝነበረ ሰራዊት እዩ እዚ። ኣባዲ እታ ናትካ መዕፀዋ ሕጂ ካብ ተቐፅል ኢኻ ኣብታ ናትካ ኣብታ ማእኸል ኣለካ ክስታይ ንዓ ሚዩት ግበራ ኢኻ ድምፂ ስለ ዝፀንሐ። ድምፂ ኣሎ ያ ድምፂ ኣሎ። ኣና ናይ ታሽሙ ረቢሻ ኣለኹ። ናይ ኣባዲ ክስታይ ግበር ኢኻ እታ ማይክሮፎን ኣብታ ማእኸል ደላ ንዓኣ ክስታይ ዕፀዋ። ኣብዚ ንዛረበለን ዘለና ኣብታ ማእኸል ኣላ ንዓኣ ዕፀዋ። ነታ ማይክሮፎን ኢኻ ተዓፅዋ። ተዛሪብካ ይንሰምዓካ ኢና ሽዑ። ዓፅየ ኣለኹ ሕጂ። ኖ ኖ ኣይተዓፀወትን ትዛረብ ኣላ። ኣብቲ ማእኸል ምሽ ኣላ ንዛረብ ኣለና። ኣብታ ጥቃ እቲኣ ናይ መጥፍኢ ደላ እታ ማእኸል ደላ ማይክሮፎን ነታ መዛረቢት ንዓኣ ጠውቃ ኢኻ። ኦኬ ሕጂ ክስታይ ኮይኑ ቀፅል። ሕጂ ሲ ብንፁር እቲ ህዝቢ እንታይ ኢለኪ ኣሕዋትና መንኻ ክብላ ኣይክእላን ምክንያቱ ለይቲ እዩ። እዘን ኩለን ኣንስቲ ተሪፈን ተዓዲ ኩሉ መንእሰይ ከቲቱ እዩ። ተረዲኪ ከቲቱስ ንብረተን ወስድወን ክንደይ መኻኽቲ መኻኽትና ካዳ ጣልብዎ ኮንኩም ሃዲምኩም ማለት ወሲዶም ተጓቢኦም ከምዚ ወሲዶም ሲ ናብ ኣንደርግራውንድ ተንኳሰ ስለ ዝረኣይዎም ንምንታይ ከም ዝተበሎ ንዕብላዕ ዝወዲ መንጅስ ገለ ኢሎም። ከይዶም ንሶም ከዓ ደቂ ዓዶም ስለ ዝኾነ ምስ ነገርዎም ስለምንታይ እዩ ተገይሩ ተባሂሉ ድሓር ኣብኡ ነንምሓዶም ስለ ዝፋለጡ ማለት እዩ። እሱ ናይቶም ዘለዉ ናይቶም ደቂ ዓዲ ስለ ዝፈልጡ እቲ ነገር እንኳ ስለምንታይ ተባሂሉ ኩሉ ሓደ ኣይኮነን። ሰረቕቲ ውሕዳት እዮም። ሰረቕቲ ኩሉ ሰራቂ ኣይኮነን ግን ንምንታይ ተባሂሉ ብዘይጠቅም ዋጋ ትሽንየን ማለት ንኣብነት ክንደይ ዋጋ ብጥዑፍ ትከፍሎ ዘለካ ቀቲሎም ባዕሎም ክንዲዚ ኢሎም ሽምግልና መእተዊ ገዛ ኢሎም ሂቦም። ተረዲኺ? መእተዊ ገዛ እዚ እንታይ ኢለኪ ኣብ 2001 ዝተረኽበ ግፍዒ ኣብ ወያነ ዝተረኽበ ግፍዒ ከጋምቶ ከለዉ ሰማይን ምድርን። ኣነ ወያነ ይቕበሎ ፀላኢ ትገብሮ ሓላል እዩ። ካብ ፀላኢኻ ትፅበዮ ነገር እዩ። ወያነ ከዓ ልክዕ ኣነ ብረት ሒዘ መፂኦም ኣይኮነን ንብረተይ ዋላ ንዓይ ክቐትሉና ናይ ዕላማ ጉዳይ ዋላ ናይ ወያነ ዋላ ሓንቲ ኣየሕዝነንን። ስለምንታይ ፀላኢ ካብ ፀላኢኻ ትፅበዮ መዓር ትፅበዮ ትኽእልና ብዘይካ ዕረ ግን ሓለፍቲ ተባሂሎም ጠሪዕኻ እንተኸድካ ኸ ጠሪዕኻ ተረዲኺ ጠሪዕኻ እንድሕር ከድካ ንምንታይ ጠሪዕኻ ኢሎም ሓሊፍካ ኢሎም ንዖም ታሲሮም ኣሕዲጎም ይቕጥቅጥዎም ትግራዋይ ኢኻ ኢሎም ታሲሮም ኣሕዲጎም ባዕሎም ፈሊጦም ከምዘይዛረቡ ክገብሮም እቲ ማለት ተረዲ ኣብ መወዳእታ ኣብ ዑርካ ወይ ጣልካ ናብ ፈንጂ ኣትየን ኢልካ ፈርም። ኣብ በዓል መስሓል ኣብ ዘን ኣርባዕተ ዓዲ ዝተገብረ ዝነግረክ ዘሎ ዘነ ኣብዑርካ ሲ ናብ ፈንጂ ኣትዮም ኢልካ ፈርም። ንምንታይ ኬድካ ትኸስስ? ናብ ሰንዓፈ ወይ ናብ ጾርና ኬድካ ትኸስስ? ንምንታይ ትኸስስ? በሊዕናየን ስቕ ዘይትብል ኣዲኻ ተወካ። ንገዛ ንብረቶም ከምዚ ዓይነት በደል ዝፈፀሙ ሰራዊት እዮም። እቲ ኣናህብ መጨረሻ እኳ እቶም ህዝቢ ምስ ከዱ ኣናህቦም እኮ ዓፅዮም ምሸት ንዓዶም ሰዲዶም፣ ኣበይ ዓዲ ኣእትዮሞ ኣይንፈልጥን። እቲ ኩሉ ከዳዲ ናይ ኣኽራን ነበረ ንህቢ ንዓዶም ሰዲዶም። ምሸላ ዝነበረ ኣብ ዓዲ ናብ ስድራኦም ንዕምበባ ኢሎም ነስመራ ኢሉ ክኾኑ ነይሮም። ተረዲእክ ዶ? እዚ ሰራዊት ናይ ኤርትራ ይከላኸል ነይሩ። ይከላኸል ነይሩ፣ ነቲ ህዝቢ ዝከላኸል፣ ንመሬት እዩ ዝከላኸል ነይሩ። ኣይርደንን። ንሓደ ኣብነት ክነግረኪ፣ ናይ ሓደ ወዲ ጸሊም ቃላይ ብዕራዩ ሓሪዶም በሊዖሞ። ንሱ ከዓ ኣብ ባድመ ተሰዊኡ። እቲ ወዲ ፈልጠ ንሱ ከቲቱስ ብድሕሪኡ ብዕራዩ ተሓሪዱ ባዕሉ። ንሱ ከዓ ኣብ ባድመ ተሰዊኡ። ንምንታይ ከሲስካ ከ? ኣነ በኪ ዘሎ በዓል ወልደኣብ ዝበሃሉ ናይ 21 ውጭ ዝመርሖ እቲ ግንባር በዓል ወልደኣብ ዝበሃሉ ነይሮም። ተረዲእኪ? በዓል ዓፋን እዮም ነይሮም እንታይ ኣኻ ዝመርሑ። በዓል ጨዓይ ዝበሃሉ እዚኦም ብርጋዴር ጀነራላት እዮም እኮ መብዛሕትኦም። ነዚ ህዝቢ ጠሪዕስ እንድሕር ኬድካ ጠሪዕኻስ እንድሕር ተዛረብ ክፍለጡ ይደልዩ። ነቲ ህዝቢ ማለት ካሊእ ሰብ ካሊእ ክዛረብ ካሊእ ክመስሎ ይኽእል እዩ። ሰባት እዮም ዝብለካ ናይ መወዳእታ ምልክት። እዚኦም ንህዝቢ ኤርትራ ዘይኮኑ ነይሮም፣ ነቲ ህዝቢ ግን ከም ትግራዋይ እዮም ዝፈልጥዎ። ስለምንታይ እዩ ከምኡ ነይሩ ኮይንካ ግን ኣጀንዳ ነይሩ እዩ። ኣነ ብካሊእ ኣጀንዳ ውጭ ከይድካ ውጭ ከይዶም ጠርዑ እኮ ክንደይ ችግር ከይዶም ታሲሮም ኣሕዲጎም ኣብ ገዛኻ ጸኒሖም ኣሕዲጎምኻስ ካሊእ መዓልቲ መጺኦም ክትወጽእ ከላ ኣብ ገዛ ሓልዮም ኣበይ ካበይ መጺኻ ብለዋ ኣብዚ እንዲ ገዛይ ታሲራ እስከ ምጻ ታሲራ ታሲራ ወሲዶም እዮም። ታሲራ ወሲዶምስ ትግራዋይ ኢሎም ኣብ ሓደ ገዛ ወሲዶም ሳንጣ ይገብሮ። እናፈለጡ እዮም። ንምንታይ እዩ? ንምንታይ ከይኸስስ? ንሰንዓፈ ከይድ ኣይክእልን። ናብ ዝኾነ ክኸስስ ኣይክእልን። ታሲራ ይብሉ፣ ምንቅስቃስ የብሉ። ብሎክ የብሉ ዝኾነ ጽርግያ። ስለዚ እዚ ግፍዒ እዚ ቀሊል ኣይኮነን። መጨረሻ እኮ ፈሪሞም ኣብ ፈንጂ ኣትዮም ኢልካ ፈርም፣ ታሲራ ክንበካ ኢሎም ታሲራኦም ክወሃቡ ኣብ ፈንጂ ኣትዮም ፈሪሞም ተበሊዖም ዕርሱ ኢሎም ኣለዉ። ኣበይ ክጠርዕሙ? ንዑ ግዜ ወጊሑ ምናልባት ንሕና ንፈልጦ ናቶም ሰባት፣ ፈልጥዎም ዶ እቶም ሰባት? ዲክታተራዊ ስርዓት ክእለ እዩ። ሃብተ ሓወይ፣ እቶም ሰባት ከምኡ ዝገብሩ ነበሩ ሽዑ ከም ብመሪሕነት ደረጃ ስጋብ ሕጂ ኣለዉ ዶ? ትፈልጥዎም ዲኹም? ኣዘዝቲ ኣለዉ። ሕጂ እቲ ወልደኣብ ዝነበረ መራሒ ብርጌድ ነይሩ ሽዑ፣ ሕጂ ኣዛዚ ክፍለ ሰራዊት ኣሎ። ኣለዉ ኩሎም። እቲ ዓፋን ናይ ምብራቕ እዚ ሓለቓ ስታፍ ነይሩ። ሕጂ ከማን ኣዛዚ ገይሮሞ እንደ ሕጂ ናበይ ዝነብሩ ሳዋ ድዮም ገይሮሞ ዋላ ናበይ ይብሉ ነይሮም። ኣለዉ ኣዘዝቲ ኩሎም ኣለዉ። ሰብ ደኣ ቀንዲ ዶ መን መናዕቲ ስርዓት እኮ ብልዑ ሓልዉ ጥራሕ እኮ እዮም። ብልዑ ንዓኹም ዝምስለኩም ግበሩ። ናጻ ጉልበት ኮይንኩም ብልዑ። ተጠቐሙሉ እኮ እዩ ዝመልሰይ። ናጻ ጉልበት ሰርሕዎ። እንታይ ነሰብ ደኣ ኣለዎ? ናበይ ደኣ ከዱ? መን ድዮም ንህዝብና ጉመል ሒዞም ዝጭፍጭፍዎ ዘሎ? ንሶም እኮ እዮም። ኩሎም ኣለዉ፣ ኩሎም ኣለዉ። ኣብዚ ሓደ ብሓደ ዋላ ዝኾነ ኣበይ ከም ዘሎ ይፈልጦም እዚኦም። ሕጂ ምኽንያቱ እዚ ህዝቢ እዚ እንታይ እዩ ገይሩ እንተልክኒ በጃ ስለ ዝሓለፈሎም ንሶም ግን ንዚ ህዝቢ ኣሸኪኖም። ናይዚ ዶብ ካልኣይ ዝብለኪ ዘለኹ እዚ ሽዑ እንታይ ኮንኩም? ስምዒ እስኪ፣ ካብቲ በረኻ ከይደን ጥሪት ከይደንሲ ተጓዮም በቃ ናብ ገዛ ኣትዮም ሓርድወን። ኣነ ዝገረመኒ እንዳ 32 ኣነ ሰራዊት ጥዒነዮም ለከ ኣለኹ ካብ ተሰነይ ንሳምናይት ከይደ ብለክ ሳምናይት እንዳ 32 እዮም። ደሓር ኣብ ሓደ ቦታ ምስ ከድና ማይ ሃሪሙ ነይሩ። ምሸላ ቆርጾ ናይ ጎይቶቶም ምሸላ ቆርጾ ናይቲ ናኽብሪ ሰራዊት ምሸላ ኣብ ጎልጎል ዝበሃል ሄክተራት ሓሪሶም እንከድካ ኢልና ማይ ሃሪሙ፣ ማይ ናይ ጸያቂቶ ዝበሃል ማይ ናይ ቆብዒ ኣለኪ ኣብኡ ምስ ሃረመስ ዋላ ኸኣ እዩ መገዲ የብሉን። ኣብኡ ደቂስና ማለት ተታሒዘ ማለት እቲ ጽርግያ ተታሒዘ ጭቃ ኮይኑ ሓዲርና ምስ ደቀስናስ የዕልሉ ይብለካ ኣለዉ። ኣብ ሃይ ኣብ ኣኽራን ዝገበረ ኣብ ገለ ዓዲ ኣነ እቲ ኣነ ኮፍ ኢለ ምስኦም ደቂሰ ኣለኹ። ምስኦም ደቂሰ ኣብ ዓራት ወታደራዊ ዓራት ነይረ ምስኦም ደቂሰ እቲ መሬት ሕጂ እንታይ ይብሉ እቲ ከምዚ ጌርና ከምዚ ጌርና ከምዚ ጌርና ለይቲ ከይድና ሓደ መዓት ሰለስተ ጥያንጻ ከምዚ ጌርና ንሓንቲ ከምዚ ጌርና ከምዚ ጌርና ምስ ወጻ ዓሚጽና ተንጻል ኣቲና ኢና ገዛ ሓደ እንታይ ኣነ እዚኦም ሰራዊት ትብሉ ኣነ ሰራዊት ናይ ኤርትራ ዘይኮኑስ ገሪምኒ ይብለካ ኣለኹ። ሕጂ ኣነ ንባዕለይ ሓዚነ እቲ ዝበሃል ነበረ ግን ንኣብነትሲ ሓንቲ ዕላል ዘላሲ እዞም ኣብ ስመጃናሲ እዞም 525 መጺኦም ነይሮም። ቅድሚ ሳልሳይ ወራር ኣብ መንጎ ሰሜናዊ ወራር ኩሉ ይንቀሳቐሱ ነይሮም። 525 ኣብቲ ከባቢ ድሕሪ ዝፋዕ ክብሉ ነይሮም ሲ ድሓር እቲ ሰራዊት ህዝቢ ማራ ተኸናኺኖሞ ወተሃደር ለይቲ ይንቀሳቐስ የለን ዝመፀ ኣሺሮም እዮም ጠጠው ዘብሎ። ሕጂ እቶም ዓዲ ሰላም ረኺቦም፣ ሰላም ረኺቦም። ለይቲ ዝኩሕኩሖም የለን። ኣንስቶም ደቆም ንማይ ደፊረን ክኸዳ ጀሚረን። እዞም ደቀይ ኢለና። እዚ ሳክት ኣይኮነ። ዝኾነ ወዲ ስመጃና ክዛረብ ክእል እዩ። ዝኾነ ወላ ኣዋልድ ዘለዋ ኩለን ፈልጣ እዩ ጉዳይ። ሕጂ እዞም ደቀይ፣ እዞም ናይ ቀደም ተጋደልቲ ዶ ንስኹም ኢለና። ተረዲኪ? እንታይ እዮም ባል ርእዩ? እዞም ናይ ቀደም ተጋደልቲ ዶ ንስኹም? ኣይኮነ እንታይ ማለት እዩ? ንሕና እኮ ተሸጊርና ኢና እኮ ደቅና ሲ ምውራድ ንማይ ሲነን ለይቲ ክንቀሳቀስ ኣይክለን። በቃ ዓመፅ በዚሕና ድማ። እዚ ቅድሚ ኩሉ፣ ሃብተ መዓሪ፣ እዚ ትብሎ ዘለኻ ቅድሚ እቲ ናይ ኮሚሽን ምባሉ ድዩ ምብያኑ ድዩ ዋላ? እወ፣ ናብኡ ቅድሚ ናብኡ ምጻእ ይክእል። ናይ ኮሚሽን ዘይኮነ እቲ ዝነበረ ቅድሚ ኮሚሽን፣ እወ፣ ኮሚሽን ደኣ እሞ ገና እዚ እኮ ዝብለክ ዘለዉ 99 ዝብለክ ዘለዉ፣ 2000 ዓመተ ምህረት ከ ዝነግረክ ዘለዉ። እቲ ዝካየድ ዘሎ እኮ ዝብለክ ዘለዉ እዚ። ሕጂ እቶም ሰባት ስጋብ ክንዲ እዚ መረረ ከም ዝነበሮም፣ እቶም ሰራዊት ክቕየሩ ኢሎም ናብ መንሽሙ ክኸዱ ከለዉ፣ ካብቲ ቦታ ተንቀሳቐሶም ነይሮም። ድሓር እቶም ዓዲ በኺዮም፣ በቃ ጠፋእና፣ ጠፋእና። ከም ወያነ ምስ ጸላኢኻ እዩ ዝበሃል፣ ከም ወያነ እዮም ዝርእዮም ነይሮም። 2001 ዝበሃል ሰራዊት ክብለካ ኣለዎ። እዚኣ ሓቂ ዘይበላኻ ማይ ገይሩ ጥራሕ ይሕታ ዘለዎ። ወላ ሓንቲ ካልእ ዘረባ የለን። ተረዲኪ? ቅድሚ እቲ ናይ ኮሚሽን እዚ ሽግር እዚ እዩ ይብለካ ኣለዎ። ሕጂ ምክንያቱ እቲ ምስኦም ነይሩ እቲ ደብዳብ፣ መዓት ደብዳብ ድሕሪኡ ተኻይዱ ኣብ በዓል መስሓል ሲ ክንደይ ስድራ ቤታት እየን ኣብ ሩባ ከለዉ ኣትዎም ኣብ ጎልጎል ከለዉ ተወዲኦም እዮም። እቲ ደብዳብ ወላ ሓንቲ ንዓኦም እኳ ደብዳብ መስዋእቲ እቲ ህዝቢ ልክዕ ይፈልጥ እዩ፣ ተመክሮ ኣለዎ። መስዋእቲ እንታይ ምዃኑ ትርጉሙ ይፈልጥ እዩ። 30 ዓመት ዝበሃል ጸላኢ ረጊጽዎ ይፈልጥ ዓዲ። ወፊሩ፣ ጨበቢሩ ጥራሕ እዩ ዝኸይድ እምበር፣ ኮፍ ኢሉ ኣብ ኣኽራን ወይ ኣብ ጸሮና ኣይፈልጥን እዩ። እዚ ተቓላሳይ፣ ተጋዳላይ፣ ወላ ሓንቲ ትርጉም መስዋእቲ ይፈልጥ እዩ። ትርጉም ናይዚ ሕጂ ዝገበርዎ ስቓይ ግን ኣይፈልጦን እዩ። ሓድሽ እዩ በቃ ንዑ። ምኽንያቱ ህዝባዊ ግንባር ሲ ይኸድዐና ኢሉ ህዝቢ ኤርትራ ወይ ህዝቢ ኣኽራን ኣይፈልጥን እዩ። ምኽዳዕ ንቲ ህዝቢ ወላ ሓንቲ ተመክሮ የብሉን። ህዝባዊ ግንባር በቃ ሓደ ቀደምሲ የደናግሮ ስለ ዝነበረ ዲሞክራሲያዊ ውድብ ይመስል ነይሩ። ሕጂ ብኸምኡ እዩ ዝፈልጦ። ንጀብሃ ቁሩብ ዓመፅ ይገብሩ ነይሮም። ጀብሃ እኮ ንሕና ኣይኮና ንሕና ኢሎም ይሽቅጥሎም ነይሮም። ንሶም ምስ ከዱ ግን ብበትሪ እዮም ተታሒዞም እቲ ህዝቢ ዋላ ካብ ቀደም ዋላ ንናጽነት ዝለኪ። እዚ ኮሚሽን ዶ ዝበሃል ዘረባ ግን ነቲ ህዝቢ ካብ ዝኾነ ንላዕሊ ሕቑኡ ተሰይሩ በቃ ፓራላይዝ ኮይኑ ልክዕ ተመን ዝሃረምካዮ ነፍሱ ጥራሕ እዩ ዝንቀሳቐስ ነይሩ እምበር ሓንጎሉ ምስኡ ኣይነበረን። ምስኡ ኣይነበረን እዚ ህዝቢ። ምስኡ እዚ ሓሳብ ዘይነበረ። ስምዒ፣ ደቅኻ ክትሒዞም ዶ ኣብ ውዕሎም ትሓርር? ሰብኡት ምሳኻ ዝኣከሉ ኣብ ዓዳ ክሕልዉ ኣይክእሉን። ኣብ ስድራኦም ኣንስቶም ከይሕልዉ ንሶም እዮም ዓመፅን በደልን ዘካይዱ ነበሩ። ኣብ ንእስ ወረዳ ኸራን ዝተኻየደ ግፍዒ መሕለቅያ የብሉን። ወላ ሓንቲ ብልማዓንቲ ብሰሙን ብወርሕ ተዛሪብካ ክኸውን ኣይክእልን። ክኢላ ዝበለ ሰብ ንዝኾነ ሰብ ይሕተቶ፣ እዚ ታሪክ እዚ ክምዝገብ ጽባሕ ንግሆ ከኣ ታሪክ ኤርትራ እዩ። ታሪክና እዩ በቃ። ታሪክ ኤርትራ፣ ኤርትራውያን ዝገበሮ ስለ ዝኾነ እዚ ታሪክ ክስነድ ኣለዎ። ምኽንያቱ ሳክት ኣይኮነን። ንጸላኢ ስዒርና፣ ንጸላኢ ስዒርና ኣይኮነን። ንህዝብኻ ከማን ስዒርካዮ። ንህዝብኻ ከማን ኣጭብሪብካዮ። ስለምንታይ ትገብር? እዋ፣ ተሓትት ኣይትበልና። ኣነ ንባዕለይ ተረዲኪ፣ ኣነስ ንባዕለይ መሻርፍ ጽዒነ ኣኽራን ድሕር ደይበ፣ ካብ ማእከል ዓዲ ገረብ ይቆርጹ። ዋ፣ እዚ ዓዲ እኮ ዝተበሎ፣ ንምንታይ ትቆርጽዎ? እዚ እኮ ንትግራይ ዝኸደ መሬት ይብሉኻ። ንትግራይ ዝኸደ መሬት ንቆርጸና ኢሎም፣ ካብ ማእከል ዓዲ፣ ካብ በዓል ገርገራ፣ ሰራው፣ ካብ ማእከል ዓዲ ዝቆርጹ ሰባት እዮም እዚኦም ሰባት። ሰራዊት ናይ ኤርትራ ድዮም እዚኦም? ኣይኮኑን። ሰራዊት ናይ ኢሳያስ እዮም። ንህዝቢ ኤርትራ ወላ ሓንቲ ዝገበሩሉ ነገር የለን። ብዘይካ ጸገም፣ ብዘይካ ድኽነት፣ ብዘይካ ድቁ ምድፋር። ኣነ ሰራዊት ማለት ናይ ካልእ ሰራዊት፣ ኣነ፣ የጋጥም እዩ፣ ሰራዊት ከምኡ የጋጥም እዩ። ግን ከምዚ 2001 ዝበሃል ኣብ ዞባ ደቡብ ዝገበሮ፣ ወይ ኣብ ክልል ጉዛይ ዝገበሮ ግን ጠቕላላ ምንም ተኣምር ተገይሩ ካልእ ሰራዊት ኣይገብሮን ከምዚ ዓይነት ዝገበሮ ሰራዊት። እዚ ህዝቢ እዚ ደም ነቢዑ እዩ። ናይ ደም ዝነብዐሉ ከዓ ኣምላኽ ይርኣየሉ ጥራሕ። በስ እምበር እዚኦም፣ ሕጂ ዘይኮኑስ ዋላ ቅድም እዮም ወጊዶም። ሕጂ ከዓ እንህልኪ ኣብ ዘይተወፀ ደልሃመት ይነብር ኣሎ። በቃ ወላ ሓንቲ ኣንፈት ዘይፈልጥ ማለት እዩ። ናበይ ክኸይድ? ንሕና ገዲፍና ሃዲምና ትርእየና ኣለኺ። ዓቕልና ጠሚና፣ እንደ ተጫዋርና ገዲፍና ሃዲምና። ካልእ ንእሽቶ ቆልዓ ኣይፈልጡን እዮም። ገዲፎም መፂኦም ወለድና ተሪፎም ኣለዉ። ኩሎም ከዓ ዘርጋ እናኸዱ እዮም ዘለዉ እምበር ይወፁ ኣይኮኑ ዘለዉ። ኦኬ፣ ናብ ኣባዲ ዶ ክንከይድ? ኣባዲ፣ ድሕሪ እዚ ናይ ብይን ኮሚሽን እዩ ሕጂ ደሎ እቲ ሽግር። ብፍላይ እታ ባድመ ስለ ዝነበረት ኣባኣሲት፣ ብባድመ ዝመፀ ኩነታት ክንደይ ዓድታት ከይደን ኣለዋ ርኢና ኢና ኣለና። 16 ዓድታት ካብኣቶም ኢኹም ንስኻትኩም ተጋዲልኩም ነታ ሃገር ንናፅነት ዝተቓለስኩም ኢኹም። ኣብ ጎንኹም ዘሰዋእኹም፣ የሕዋትኩም ዘሰዋእኹም፣ ስድራ ቤታትኩም ካብ ዝተፈላለየ ናይ ቴንዳ፣ ኣብ ናይ ጋሽ ባርካ፣ ኣብ ገዛ ዓዶም ስደተኛታት ዝኾኑ እዮም። ስለዚ እቲ ናይ ብይን ምስ መፀ ኣብዚ ሕጂ እዋን ወሪድዎ ደሎ እቲ ህዝቢ ንዕኡ እዩ ትወፅዓ። ምክንያቱ እቲ ናይ ዶባት ምሕንፃፅ ኣይተፀልአን። ከምቲ ኣነ ዝሰምዖ ደለኹ ዶባት ምሕንፃፅ ኣይተፀልአን፣ ግን ንሕና ውፅዓት ኢና። ዶባት ክሕንፀፅ ከሎ ግን ኣብ ግምት ኣይኣተዎን። እቲ ኩነታት እቲ ህዝቢ ክንገረሉን ክፍለጠሉን ኣለዎ። በቲ ሓደ ሸነኽ ከዓኒ ኣብዚ እዋን እዚ ንሕና ተጋሩ ይሕዋትና እዮም፣ ምስ ተጋሩ ደባእስ የብልናን፣ ምስ ተጋሩ ብስምምዕ ክንከይድና ዝብሉ ከ ኣለዉ። ሕጂ ኣብዚ ኢና ተኸፋፊልና ዘለና። ነቲ ወፅዓ ንክፍለጥ እሞኒ ከም ኤርትራውያን ከም ህዝቢ ተረዳዲእና ሓራይ እዝን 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 በደላት ኣሎ፣ ወፅዓ ኣሎ፣ ኣቐዲምና ክንገብሮ ዘለና ዝብል ከዓ ናብኡ ክንመፅ ኢና። ሕጂ ናባኻ ኣባዲ ሓወይ ብዕሙቕ ዝበለ ናብኡ ድሓር ንሃብቲ ኣብኣ ዶ ዕድል ህብኒ፣ ዕድል ሃብኒ እስከ፣ ኣብዛ ሕጂ ዘላ ዕድል ሃብኒ እስከ። ሓራይ ሓራይ ሃብተ፣ ሽዑ ንኣባዲ ሂበ ድሓር ናብቶም ኣሕዋት ናብ ግሩብ ኣለዉ ካ ደቂ ተዓዲ የሕዋት ናብኣቶም ክንከይድ ኢና። ሓራይ። ሕጂ እቲ ኣነ ሓንቲ ዘይተረድአኒ ነገር ዘላ ሲ እዞም እንታይ ይብሉ ከም ስለክሲ ትግራይ ትግርኝ ዝብሉ ንኩሉ ነቲ ህዝቢ ኣብ ኣስመራ ዘሎ ሰብ ኣይምልከቶን እዩ። እቲ ትግራይ ወይ ኣብ ሓማሴን ዘሎ ወይ ጋሽ ባርካ ወይ ካሊእ ካሊእ ዘሎ ኣብቲ ዶብ ዘሎ ህዝቢ ጥራሕ እንታይ ተቃለስና ዝብሉ ሰባት ሲ ኣጋዝያን ወይ እዞም ትግራይ ትግርኝ ዝብሉ ሲ እቶም መበቆላት ትግራይ ኣብ ዶብ ዘለዉ ሰባት እዮም። ንሕና እኮ ኤርትራ እንድሕር ትበሃል ኮይና እቶም ቀንዲ ኤርትራውያን ንሕና። እታ ኤርትራ ብኤርትራ እንድሕር ትሰርሖ ኮይንካ ሲ ኣነ ንባዕለይ ይብለከ ኣሎ፣ ኣነ ከም ሃብተ ይብለከ ኣሎ፣ ስድራይ ካብቲ ባሕሪ ጥሒሶም ኣብ እምባሴራ ወዲ ደብረ ሜላ ኣነ እንድሕር እታ ኤርትራ ኣነ ዝብሉ ሰባት ግን እንታይ ይብሉ? እዚ ህዝቢ እዚ ምስ ትግራይ ዝምና ስለ ዘሎ ሲ ንሱ እዩ ትግራይ ትግርኝ። ዋ፣ እቲ ኣብ ማእከል ዘሎ ተዛረበስ ነቲ ኣብ ዶብ ዘሎ ህዝቢ እዩ ዝዛረብ። ኣብ ዶብ ዘሎ እቲ ትግራይ ትግርኝ። ንሕና ግን ዝኾነ ሰብ፣ ዝኾነ መንእሰይ ከይደናገር ኣነ ክላቦ ዝደሊ እዞም ሸቀጥቲ እዚኦም ትግራይ ትግርኝ ኣብ ዶብ ዘለዉ ህዝቢ ዘይኮን ኣብ ዶብ ዘሎ ህዝቢ ምስ ሰብ እምኒ ክኸይድ ኣይደልን። እምኒ ክኸይድ ኣይደልን። ክትፈልጥዎ ዘለኩም ነገር እዩ። እቲ ንዶቡ ንመሬቱ ዘይዋገ ህዝቢ ምዃኑ ክትፈልጥዎ ይግባኣኩም። እቶም መንእሰያት ማለት እዩ። እቶም ናይ ደይ መደይ ኢልኩም እትገብሩ ዘለኹም ግን ንሕና ከዓ ስራሕና ክንሰርሕና ክንተሓዝና ወላ ሓንቲ ፀገም የለን። ንስኹም ኣብ ዶብ ዝርከብ ትግራይ ትግርኝ ዝብል ኣጋዝያን ካብ ኩሉ ሰብ ኣለዉ። ኣብቲ ዶብ የለውን ሓደ ሓደ ይህልዎን ግን ኩሉ ሰብ እዩ። ናብ ዶብ ዘሎ ህዝቢ ግን ኣይተፀግዕዎ። ንሕና ንመንነትና ዋጋ ዕዳጋ ኣይንኣቱና። ትግራይ ከም ጎረቤትና ዝፈልጦ እምበር ብዛዕባ ሃገርን ሃገራውነት ግን ንስኦም ርክብ የብልናን። እዚኣ በቃ። ራይ ኣነ እንታይ ቀፅለ ቅድሚ ናብቲ ናይ ዶብ ክስታይ ምግላፀይ እቲ ህዝቢ ብኸመይ ተነጊርዎ እንታይ ይፈልጥ ኣፍልጦ ኣለዎ ብዛዕባ ዓዱ ናብ ትግራይ ምኻዱን ዘይምኻዱን ብዛዕባ እቲ ኮሚሽን ዶብ ከመይ ነይሩ ክዛረብ እየ። ኣብ መስመር ኣለኹ ዶ? እዋ እዋ፣ ትስማዕ ኣለኻ ኣቦ። ቅድም ቀዳድም ሃገር ክበሃል ከሎ ዶባት ዘለዎ እዩ። ወሰን ድሕር ዘየለ ሃገር የለን፣ ማእኸል ክህሉ ይክእልን እዩ። ንሕና ብምርጫና ዝተወለድና ኣይኮናን። ነፍሲ ወከፍ ሰብ ናይ ህዝቢ ዓለም ብምርጫ ኣይኮነን ዝውለድ። ዓድኻ ስለ ዝኾነ መበቆልካ ስለ ዝኾነ እዚ ህያብ እዩ። ማለት ከምቲ ተወለድካዮ ብዘይ ምርጫ እዩ ዓድኻ ዝኸውን፣ ትቕበሎ ከዓ ትርዕሞ ዓድኻ ምዃኑ። ስለዚ ብሜትሮ ይኹን ዋላ ብዝተሓተ መዐቀኒ መሬት ዋና ኣለዎ። ዋና ዘይብሉ መሬት የለን። ዋላ ኣብ ትግራይ ኪድ ተጋሩ እውን መሬት ኣለዎም። ብፍላይ እቲ ተጋሩ ናቶም መሬት ኣለዎም፣ ኤርትራ ናቶም መሬት ኣለዎም። ንሕና ብዛዕባ መሬትና ኢና ንዛረብ ዘለና። ሕጂ ናብቲ ህዝቢ ክወስደኪ ግን እቲ ኮሚሽን ዶብ ምስ ተበየነ እቲ ዓድታት ኩለን ዓድታት ይኣትዋ ነይረን። ሎጎ ኣትዮም፣ ኣኽራን እውን ኣትየን፣ ኩለን ዓድታት ኣትየን። ኣብቲ ትማሊ ኣብ ዝሓለፈ ዝገለፁ ሃፍቲ ሓወይ ሽዑ ሰሙን ድዮም ወርሒ ከይገበሩ ነዘን ሰለስተ ዓድታት ኣርባዕተ ዓድታት እንደገና ናብዚ ዒታሮ ዝበሃል ኣብ ሃዘሞ ዝርከብ ዕና ዕርገናይ ዝብሎ ናብኡ መሊስዎም። እቶም ህዝቢ ኣብኡ ቅያር ዓዶም ኢሎም ቴሌቪዥን ኤርትራ ኣብኡ መፂኦም ኣብዑር ሓሪዶም ዋዕላ ገይሮም ፌስታ ገይሮም ኣብኡ ናይ ዞባታት ሓለፍቲ ኣዘዚ ሰራዊት ኣብኡ ክዕንድሩ ውዒሎም ክሰትዩ ውዒሎም ቅያር ዓዶም ተዋሂቦም ኣርባዕተ ዓድታት ሕርሻ ተዋሂብና ኢሎም ንፖለቲካ ሃልኪ ኣብ ቴሌቭዥን ተዛሪቦም። እቲ ህዝቢ ግን ኣይተነገሮን። ንምንታይ ወፂና ንዝብል ሕቶ ግን ጋና ዘይተወደአ ነገር ስለ ዘሎ ክንገረኩም እዩ እንዳተባሃሉ ፀኒሖም። ይሓትት ነይሩ እቲ ህዝቢ ክንገረኩም፣ ወግዓዊ ግን ኣይተነገሮምን ከውፅኦም ከለዉ። እተን ካልኦት ዓድታት ግን ኣብኡ ነይረን፣ እተን ኣኽራን ካልኦት ዓድታት እተን ግን እዘን ኣክንን ቅኒቶ፣ ገርገራ፣ ፀሊም ቃላይ ዝበሃላ ግን ኣብዚ ዝበልኩኺ ደንበ ሓይሽ ዝበሃል ከዓ ሓንቲ ኣብቲ ዓርገናይ ዝበሃል ኣብኡ ምፅሞም ማለት እዩ። እቶም ኣብ በለሳ ዝነበሩ በዓል ቆሎብርዶ፣ ዕናሻ፣ ዓዲ ክቱ ግን ኣቐድም ኣቢሎም ንጋሽ ባርካ እዮም ሰዲዶሞም። ናቶም ከዓ ብዘይ ምድላው፣ ብዘይ ቀረብ ማይ፣ ብዘይ ቀረብ ሕክምና ካብ ከበሳሲ ንሓደ 80፣ 70፣ 90፣ 60 ዓመት ዝዕድሚኡ ሲ ኣብ ቆላ ወሲድካ ምስቲ ዓሶ እሞ ከዓ ምስቲ ኣብ ሓደ ዋላኻ ዘለዎ ጣንጡ ዝበዝሖ ምድላዋት ከይገበርካ ህዝቢ ክትድብሪ ብዓሶ ክትውድኦ ምድላይ ማለት እዩ። እዚ እቲ ሓደ ንህልቂት ከም ዕላማ ዝሓዝዎ ማለት እዩ። ሓደ ህዝቢ ክተጓዕዞ ከለካ ማይ ትሕተ ቅርፂ ክትገብረሉ ኣለካ፣ ናይ ማይ ቀረብ፣ ናይ ሕክምና ቀረብ፣ እኹል ናይ ቤት ትምህርቲ ብዘይ ምድላው ወሲዶም ጉሒፎሞም ከምቲ ዝተገልፀ ብቐዳማይ እቶም ህዝቢ ፀኒቶም ማለት እዩ። እዚ ናትና ነዘን ኣርባዕተ ዓድታት ናትና ግን እዞም ክንንን ቅንቶን፣ ገርገራ፣ ቀሊም ቃላይ፣ ደንበ ሓይሽ ግን ኣብዚ ዓርገናይ ዝብለኪ ኣብ ናይ ሃዘሞ ኣብኡ ኣብቲ ናይ ዒታሮ መሬት ኣብኡ መሬት ሂቦሞም ናይ ሕርሻ ኣብታ ጎቦ ከዓ ገዛ ክንሰርሐልኩም ኢሎም ኣምፂኦሞም። እቶም ህዝቢ ሕቶ ነይርዎም ቅያር ዓዶም ኣብኡ ክመፁ ከም ዘይደልዩ ዕድል እውን ኣይተዋሃቦምን። ብለይቲ እዮም ሃታሃታ ኢሎም ኣውፂኦሞም፣ ኣይተሓተቱን። ምክንያቱ ሓደ ዓዲ ህዝቢ ክለቅቅ ከሎ ሲ መሰል ኣለዎ። ንኣብነት መሬት ህዝቢ ሲ ካብ መሬቱ ይተውፅኦን ኢኻ። ብታሪክ ናይ ዓለም ኣብ ዝኾነ ናይ ዓለም ክስታይ መሬት ሰባት ካብቲ ቦትኦም ኣይለዓሉን፣ ምርጫ ይወሃቦም እዩ። እዚ ግን ኣይገበሩን። ኣልሙሂም ከይዱ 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 ዝስራሕ መፅባዓ ኣትየሎም ነይሩ። መስፋን ሑሴን ገዛ ክሰርሓሎም ገለ ተመዝጊቦም ካብቲ ቴንዳ እውን ኣሪጉ ነይሩ። ኣብ እግሪ ዓላ ነይሮም፣ ኣብ ፅላል ገለመታት እዮም ነይሮም። ን10፣ 13፣ 14 ዓመት ነይሩ ሽዑ ኣብ ቴንዳ ተወዲኡ ነይሩ። ገዛ እንዳተፀበዩ ከለዉ ንክስርሓሎም ንጋሽ ባርካ ካ ኢሎሞም እዞም ህዝቢ እዚኦም። ኣነ ንገዛ ርእሰይ ካብ ኣስመራ ንደቂ ሰለስተ ደቀይ ሰበይተይ ኣምፅአ ኣብኡ መሬት ቅያር ክወሃቡ እዮም ስለ ዝተባሃለ፣ ቅያር ኢሎምና። ቅያር ኣነ ኣይተቐበልኩዎን። እቲ ቅያር ግን ዘይመፀ ተወላዲ ወዲ እዛ ዓዲ እቲ መጠሻ ኣይወሃብን ስለ ዝተባሃለ ካብ ኣስመራ ኣምፅኦም። እዞም ደቀይ ካብ ኣስመራ ወሪዶም ኣይፈልጡን እዮም። ህፃውንቲ ቆልዑ ሒዛቶም መፅያ ናብ ቴንዳ ኣብኡ ኮፍ ኢላ ኣላ ሰበይተይ ካብ ኣስመራ። ኣብ እንዳ ጀርመን እየ ዝነብር ነይረ። ንመጠሽታ ክቕበሉ ማለት እዮም ኣብቲ ሃዘሞ። ሕጂ እዚ ኩነታት ተቐይሩ፣ ንጋሽ ባርካ ኢሎሞም። ስለዚ ኣነ ኣብ ቢሻ ማይኒንግ ክሰርሕ ነይረ፣ ናይ ሴፍቲ ኤንቫይሮንመንት ሓላፊ ነይረ ኣብ ቢሻ። ኣነ ሽዑ ናይ ኣርባዕተ መዓልቲ ሰለስተ መዓልቲ እታ ቪድዮ ኣላ ባሪ፣ ነታ ቪድዮ ኣላ፣ ድምፂ ከይብሎ ዘላ ቪድዮ ኣላ፣ ተወሊዓ ናትካ መስለኒ። ቪድዮ የብለይን ኣነ። ወላ ሓደ የለን። ወላ ሓደ የለን። ሰምዓኒ እንድሕር ኣለኻ፣ ሕጂ ብዕረፍቲ መፅየ እቲ ኩነታት እቲ ህዝቢ ንጋሽ ባርካ ከይድ ምስ ተባሃለ ልበይ ጠፊእኒ። ምክንያቱ ኣነ ሓዚነ እየ። ምክንያቱ ብዙሓት የሕዋተይ ኣነ ሰለስተ ርእሰይ ናብ ቃልሲ ወፅየ። ሓንቲ ሓፍተይ ኣላ ኣብዚ ኣብ መውጋእቲ ካብ ብዙሕ ነብሰ ፍርቂ በቃ ብስንክልቲያ ገለ መዓት ተዋጊያ ገለ መዓት ጀጋኑ ኣለዎ እቲ ዓዲ። እዚ ኩሉ ዋጋ ከፊለስ ዓደይ ስለምንታይ ይስእን ነይሩ ናተይ ሕቶታት ነይሩኒ። ሕጂ ናብቲ ዓዲ መፅየ ኣኸበታት ነይሩ። ሕጂ ኮፍ ኢለ ኣነ ዋንን የብለይን። ኩሉ ናተይ ሲ ሃገር ማለት ሲ እንታይ ትርጉም ኣለና ኣነ ክን እንድሕር ዘየላ ኣነ ሲ፣ ኤርትራውያን ሲ ከም ሰባት እንድሕር ርኢናዮም ኣብ መሬት ዘለና ራእይ ብጣዕሚ ከቢድ እዩ። ኣብ ወለዶ ዘለና ሲ ብጣዕሚ ኢና ክሳይ ንገብር። ስለዚ ሲ መሬት የብልካን ወይ ቅያር ክበካ ዝብለካ ሰብ ሲ ዓድኻ ዝተሰደድካ ማለት እዩ። ደቀይ ከፅባሕ ንጎ ወለዶም እንታይ ክብሎም እየ? ናይ ዜግነት ቅልውላው፣ ናይ መሬት ቅልውላው ከጋጥሞ ማለት እዩ። እንድሕር መሬት ዘይብልካ ከቢድ ነገር እዩ። ርስትኻ ክትውረስ ቀሊል ነገር ኣይኮነን። ስለዚ መፅኤ እቲ ኣኼባታት ናይ መስጠፋ ኑር ሑሴን መጀመርያ እቲ ናይ ንኡስ ዞባ ወዲ ቀሺ ነይሩ፣ እቲ ሓላፊ ናይ ንኡስ ዞባ ፀሮና ንተዓዳ ኣኪብዎ። ኩሎም ተጋደልቲ ኣገልግሎት ገለ ተኣኪቦም መፂኦም ነይሮም። ብዕረፍቲ ገለ ልዕሊ ፍርቂ ዝኾኑስ ነይሮም ሽዑቶም ናይተን ኣርባዕተ ዓድታት ሲ ዝበዝሑ ሰራዊት እቶም ደቂ ዓዲ ሲ ተወለድቲ ሲ ነይሮም ኣብቲ ኣኼባ መፂኦም ነይሮም ብዝተፈላለየ ኣጋጣሚ። ሩቱን ኣኼባ ነይሩ። ትኸዱ ኣይትኸዱን ነይሩ። ሽዑ እቲ መጀመርያ ካህና ሰዲዱልና፣ ናይ ሎጎሳርዳ ናይ ንኡስ ዞባ ፀሮና ካህና ሰዲዶምልና። ነዘን ኣርባዕተ ዓድታት እየ ዝብል ዘለኹ። እዘን ዝበልኩ እዘን ክንን ቅንቶ፣ ገርገራ፣ ደንበ ሓይሽ። ቅንቶ ኣይኮን ኣባዲ፣ ቅንቶ ኣይኮነን። ክንን ጸሊም ቃላይ፣ ገርገራ፣ ደንበ ሓይሽ። ቅንቶ ኣይኮነን። ደንበ ሓይሽ። ቅንቶ ከይዳ ነይራ ሽዑ። ቅንቶ ኣይወፅን እዮም፣ ደሓን ቅንቶ ኣይወፅን፣ ኣብቲ ሽም ክትጋገለ። ከይዳ ነይራ። ኣርባዕተ ዓድታት እየን። ሕጂ ንዚአን ኣኼባ ገይሩ እቲ ካህናት ሰዲዶም ክልምኑ ማለት እዮም። ክዱ ናብ ጋሽ ባርካ መንግስቲ ኣዳልዩልኩም ኣሎ ኢሎም። ዘየለ ዳዕያት ናበይ ተተባሃልካ ንግርሰት፣ ግርሰት ሲ ናብ ገነት ቀይሮም ሲ ገሊፆማ። ኣነ ከዓ ግርሰት ሰሪሐ ኣለኹ ኣብ ግርሰት። ኣብዚ መስመር ኣሎ ምሳይ ዝሰርሑ ዝነበሩ ከማን ይርኢ ኣለኹ። ምሳይ ሓደ ኣብኡ ዝሰርሑ ምሳይ ኣሎ ኣብዚ መስመር ይሪኦም ኣለኹ። ኣብኡ ክንደየና ሰሪሕና ኣይፈልጥን። 3 ወርሒ 4 ወርሒ ከዲመ እየ ኣብቲ ግርሰት ነቲ ዲጋ ክሰርሕ። ሕጂ ናብኡ ክትከዱ ኢሎም ይጉስጉሱ እቶም ኣቕሽቲ ገለ። ነቶም ኣቕሽቲ በሉ ኪዱ ኢልናዮም። ንሕና ሲ ንኣሕዋትኩም ኢና፣ ተሓቢርኩም ክትመፁና ምሳና ኣብ ጎንና ኮይንኩም ሲ ኣጆኹም ኣብ ክንዲ ትብሉናስ ጥፍኡ ክትብሉና፣ ንሕና ደቂ ኣከለጉዛይ ደቂ መሬት ኤርትራውያን ኢና። መሬትና መሬት ኣከለጉዛይ ርስቲ ዘለዎ ጥንቲ ዘለዎ ንስኹም ኣሕዋትና እንዳበልና ሲ ከመይ ገርኩም ካብ ዓድና ነቒልኩም ሲ ተሓጋገዝቲ ናይ ስርዓት ትኾኑ ኢልና። መቸስ እቶም ህዝቢ ርእሲ ርእሶም ስለ ዝበሎም ብሓሳብ ሓፊሮም እቶም ካህናት ኣብ ዓዶም ተመሊሶም። ድሕሪኡ እቲ ወዲ ቀሺ መፂኡ። እቲ ወዲ ቀሺ ናይ ንኡስ ዞባ ማለት እዩ። ንሱ እውን ክገብር ኣይከኣለን። ምክንያቱ እቲ ዝዛረቦ ዝነበረ ዘረባ ንሕና እውን ክንዛረብ ክኢልና። ኣነ ብፍላይ ተዛሪበ ናይ ግርሰት ከምኡ ከም ዘይኮነ፣ ቤት ትምህርቲ ከም ዘይብሉ፣ ኣብ ማእከል ወላ ሓንቲ ትሕቲ ቅርፂ ከም ዘይብሉ፣ ኣብኡ ከድካ ሞት ምዃኑ፣ ብኻኺቶን ብውፅኣትን ብዓሶን ክሞቱ ከም ዝኽእሉ፣ እዚ ትምህርቲ እዚ ናይዘን በለሳ ትምህርቲ ክኾነና ከም ዘለዎ፣ ተሪና ክንፀንዕ ከም ዘለና፣ ተኻኢልና ዓድና ክንምለስ ከም ዘለና ኣብዚ ወጢርና ንሕዞ ማለት እዩ። ሕጂ እቲ ሓሳብ ወታደራት ስለ ዝነበሩ እቲ ህዝቢ ከዓ ብጣዕሚ ተባዕ ስለ ዝኾነ ዓቕሎም ፀቢብዎም። ሕጂ ተመሊሱ እንደገና ሙስጠፋ ኑር ሑሴን ባዕሉ መፂኡ፣ ወዲ መምህር ዝበሃል ኣሎ ሓደ ወዲ ኣሜሪካ ዘለዎም ኩሎም ጀነራላት ኣኪቦም ከዓ ኣብ ቤት ትምህርቲ ናይ እንዳ ኣባ እስጢፋኖስ ዝበሃል ቦታ ኣብኡ ከዓ በቃ ፖሊስ ኣኪቦም ብሬን ዘለዎ ከቢቦምና። ሽዑ እንታይ ኢልና ንሕና? ወኪላት ስደዱ፣ 60 ሰባት እየ ዝቕበል ኢሉ ሙስጠፋ ኑር ሑሴን። 60 ሰባት እየ ዝቕበል፣ ካብኡ ንላዕሊ ኣይቅበልን ኢሉ። ንሕና ከዓ መሪፅና እቶም ንፉዓት ንፉዓት ክዛረቡ ዝኽእሉ ካብ ኣንስቲ፣ ካብ ደቂ ኣንስትዮ፣ ካብ ኩሉ ማሕበራዊ፣ ካብ መናእሰያት፣ ካብ ዓበይቲ ደቂ 70 80 ከይተረፉ ኣቕሽቲ እቶም ዓበይቲ ክዛረቡ ዝከኣሉ ተኣኪብና 65 ንኸውን ናብኡ ከይድና ማለት እዩ። ከቢቦምና ሽዑ እቶም ፖሊስ ከቢቦምና፣ እቲ ሰራዊት ከቢብና ብሬን ገይሮም። እዞም ጀነራላት ኣብቲ ቅድሜና ተፋጠጥ ኮይኑ ምስ ሙስጠፋ ኑር ሑሴን ኢድ ብኢድ። ሕጂ ፈሪሕናስ ምስ ከበቡናስ ፈሪሕና እሺ ክንብል እዩ ነይሩ እቲ ሓሳብ። እቲ ህዝቢ ግን ፀኒዑ ኣይንኸይድን ኢሉ መኪቱ። ሽዑ እየን እተን ኣዴታት፣ ሓንቲ ኣደ ውላዳ ዘሰወአት እያ። ፈሪሕና፣ እታ ቃል ብቓላ ክነግረኪ። ኣነ ዓደይ ኣብ ክንን ዓድና ደቂስና ሓዲርና ቀሲንና ካብ ፀላእትና ንብሎም ፈሪሕና ኣይንፈልጥን ብፀላእትና። ህዝቢ ክንን ንዓዱ ኣሕሊፉ ኣይህብን። ነስኹም ኣሚንና ኢልና እግሪ እግርኹም ጎይና፣ ቀለብ ደቅና ካብ ኣፎም ኣሕዲግና ንዓኹም ቀጭቂጭና፣ ክዳንና ክዳን ብዕሩቅኩም ኣብ ግዜ ሰውራ ቀሊብና ኣብ ደረጃ ኣብፂሕና ናፅነት ኣብፂሕና ደቅና ሂብናኩም፣ ደቅና ከዓ ተሰዊኦም ንዓኹም ኣሚና እግሪ እግርኩም መፂና። ሕጂ ዓድኹም የብልኩም ርስቲ የብልኩም ኢልኩም ክትጉሕፉና ሲ እቶም ደቅና ሲ ኣበይ ኣለዉ? ደቅና ውኻርያ በሊዓቶም። ድሕሪ ሕጂ ሃገር ዝበሃል ከም ዘይብልና መንነትና ክትስርዙና ዝሓሰብኩም ደቅና ሂብናኩም ተሰዊኦም ንናፅነትና ሃገር። ንሕና ሃገር እንድሕር ዘይብልና ሲ ደቅና ኣምፁልና። ስለዚ ካብ ሕጂ ሕቡናት ኣይኮናን ብመስዋእቲ ደቅና፣ ደቅና ወኻርያ ከም ዝበልዓቶም ኢና ንፈልጥ ኢሎም ተዛሪበን እተን ሰበይቲ። እቶም ኣቕሽቲ ከዓ እንታይ ኢሎም? ብክሳድና ሕረዱና ኢሎም። ሓደ ዓብዪ ወዲ 80 ዓመት ቀሺ ብክሳደይ ሕረደኒ እሞ ንዓይ ሽዑ ካብዚ ዓዲ ክነግዕዝ እምበር ክንመውት ኢና፣ ንዓና ሓሪድካ ደቅና ውሰዶም ኢሎሞ ኩሎም እቶም ህዝቢ። ሽዑ ፈሪሖም ተፋጠጥ ኮይኑ እቶም ኣዘዝ ሰራዊት ግደ ሓቂ ኣይተፀበይዎን፣ ክዛረቡ ይከኣሉ፣ ወላ ሓንቲ ክዛረቡ ይከኣሉን። ሙስጠፋ ነብሪ ሑሴን ረሂፁ በቃ ናይቲ መልሲ ናይቲ ህዝቢ ገሪምዎ ዓብዪ ሕቶን መልስን ኮይኑ በቃ ክንመውት ተዘይኮይኑ ካብዚ ኣይንኸይድ ኢልና ካብ ሃገርና ወይ ምለሰና። ሽዑ ኣነ ኢለዮም ነዚ ህዝቢ ሪፈረንደም ወሃቦ ኢለዮም። ሪፈረንደም ዶ ኣካይድኩም እንዲሉ ንክሕጨለ ንዓይ ና ሪፈረንደም ናፅነት ብደምናን ብመስዋእትናን ኣረጋግፅና ኢና፣ ብካርድና ከዓ ኣብ ሳንዱቅ ኤትና ናፅነት ኣምፂና። ኣነ ዝብለካ ዘለኹ ኣብ ክንን ዓደይ ክነብር ዘይክነብር ነዚ ህዝቢ ሪፈረንደም ወሃቦ እየ ዝብለካ ዘለኹ። ከምዚ ኢለ ሙስጠፋ ነብሪ ሑሴን ጣቕዒትን ገለን ኮይኑ ተበቲና ሽዑ በቲኖምና ማለት እዩ። በቲኖምና እቲ ብዘይፍረ ተበቲኑ ድሓር ኮሚቴ ውፅና ናብ ቤት ፅሕፈት ፕሬዚደንት ዝኸይድ እቲ ህዝቢ ነጋሽ ባርካ ድሌት ከም ዘይብሉ፣ ሓደ ካልኣይ ከዓ ናትካ ድሌት ድዩ? ሙስጠፋ ነብሪ ሑሴን ካብ ጅቡኡ ናቱ ምምሕዳር ድዩስ ወይ ብናትካ ዝወረደ እዩ? ዝወረደሉ እንድሕር ዝኣምን ንስኻ ኣሚንካሉ እንድሕር ኮይንካ ስለምንታይ ካብ ዓድና ንኸይድ? መሰል ኣይወሃበናን ድዩ ኣብ ዓድና ክንምለስ? መሬት ኣለና ዝትብሎ ዘለኻ ሕቶ እንድሕር ከምኡ ኮይኑ ኣይንቕበሎን ከም ዝኾንና ኢልና ሰለስተ ገፃት ፅሒፍና ሽዱሽተ ዝኣባላታ ኮሚቴ መሪፅና ናብ ቤት ፅሕፈት ፕሬዚደንት። ኣነ ነይረ ሰለስተ ግዜ ከይድና ምእታው ከሊኦምና። ተረዲኻኒ? ድሕር ኣብ መጨረሻ ኣነ እቲ ዕረፍቲ ወዲአ ስለ ዝነበርኩ ናብ ብሻ ተመሊሰ። ኣብ ብሻ ተኸታቲሎምኒ ስለያ ክኣስሩኒ ኣታክ ክገብሩኒ ይከታተሉ ስለ ዝነበሩ በቃ ብለይቲ፣ ድሕሪ እዚ ኩነታት ምስ ተጀመረ ድሕሪ ወርሒ ድየ ኣይምን ብለይቲ ገዲፈ ዓዲ ወፂአ። የንቀሳቕሶም ኣሎ ኢሎም ንዓይ ነቶም ተጋደልቲ ሓደ ሓደ ዝነበርና ንሶም እዮም ዘንቀሳቕሶም ህዝቢ ምስኪን እዩ ገለ ኢሎም። ህዝቢ ግን ንዓና መሪሑና እምበር ንሕና ኣይመራሕናዮን ህዝቢ። ኣብ ርእሱ ዘይዋጋእ የለን። ርእሲ ይዋጋእ ኣላ ኣንስቲ ከማን ተባሂሉ ምስላ ናይ ወለድና። ስለዚ እዚ ኢለ ናይቲ ህዝቢ ብዙሕ መረዳት ተዛሪቡ ክምውት ምዃኑ ኣብ መሬቱ ተፈሊጡ ከዳዕ ምዃኑ እውን ነጊሮሞ። ንስኻሲ ሳዕሲዕኻ ኣብዚ ኢልዎ ሓደ ከማን ካብቶም ክስታይ ንስኻ ሳዕሲዕኻ ኣብዚ መሬት ተዋሂቦም ቅያር መሬት ኣብ ዓዶም ኣብ ዓርገና ኢልካሲ ቴሌቪዥን ኤርትራ ሓሳዊት እያ፣ ጋዜጣ ኤርትራ ሓሳዊ እዩ። ምኽንያቱ ቅያር ዓዶም ኣብ ሃዘሞ ተዋሂቦም ኢልካ ተዛሪብካ። ሕጂ ከመይ ጌርካ ካብዚ ውፁ ኣይኣኽለኩም እዚ መሬት ፀቢቡኩም ኣሎ ትብለና? ንሕና ፀቢቡና ኢልና ኣይሓተትናን። ኣብ ሓንቲ ኣብ ሓማሴን ኣላ ሓንቲ ዓዲ ሙሳ ትበሃል ዓዲ ዝነኣሰት እያ፣ መሬት የብላን። ካብ ሕምብርቲ እያ መሬት እናተኻረየት ትወስድ። ከም ኣብነት ከማን ኣምፂኦሞ ዓዲ ሙሳ ዳ ስለምንታይ መሬት ፀቢብዋ ዘይትኸይድ ናብ ጋሽ ባርካ ኢሎም። ሰሚዕም ዶ ኣለኺ? እወ እወ። ሶ ሕጂ እቲ ህዝቢ ክሳብ መጨረሻ ተዋጊኡ፣ ሓሶት ክዛረብ ግን ኣይከኣለን። ምኽንያቱ ቅያር መሬት ሂቦምኩምና ኢኹም ኣብ ቴሌቪዥን ናይ ኤርትራ ከማን ኣቃሊሕኩሞ ከመይ ጌርኩም ሕጂ ካብ መሬት ለቕቑ ትብሉና ዝብል ሕቶ ክምልስ ኣይከኣለን። ንሱ ግን ሓሲቡ ነቲ መሬት ምስቶም ወታደራት ኮይኑ ነቶም ህዝቢ ይሕድጉ ክሓርሱ እዩ ሓሲቡ እቲ መደብ። ንዖም ኣጥፊኡ ነቲ መሬት ናብ ወታደራት ተሓሪሱ እቶም ከደምቲ ወታደራት ገይሩ ማዕኸን ናቱ ከስፍሑ ምስቶም ኣዘዝ ሰራዊት እቲ ዕላማ። ነቲ ህዝቢ ከዓ ምስ ኢሳያስ ተሰማሚዑ ንኸጥፍኦ ከምቶም ዝጠፍኡ፣ ርስቶም ዝጠፍኡ ካብ ዓዶም ካብ መረበቶም ሰዲዱ ከፅንቶም ዕላማ ስለ ዝገበረ። ስለዚ ቅንጥብጣብ መሬት ዝበሃል የለን ኣብ ኤርትራ። ነብሲ ወከፍ መሬት ዋና ኣለዎ፣ ዋጋ ከዓ ተኸፊልዎ እዩ። ስለዚ ንሕና ቅንጥብጣብ ዝበሃል መሬት፣ ባድመ I think 60 ዓመት ትኸውን ካብቲ ምስረት 70 ካብኡ ኣይትሓልፍን እያ። እዚኣ ከዓ ደንበ እያ። ባድመ ኣብቲ ካርታ ርእየ ኣለኹ ተዋሂባ ዘላ 1.8 እያ ተዋሂባ ዘላ። ካብ ባድመስ ናብ ኢትዮጵያ ገዝ 1.8፣ እዚ ማለት እንታይ ማለት እዩ? 2 ኪሎ ሜትር እውን ኣይመልእን። ኣብ 16 ዓድታት ግን ዘይተኣደነ መሬት ናይ ኤርትራ ታሪኻዊ ጥንታዊ፣ ንኤርትራ ኤርትራ ዘበለ ብፍላይ ነታ ኣኮለጉዛይ ዝበሃሉ ዓይኒ ዝነበርዋ ሰባት ተረዲኽኒ? ዓበይቲ ሰባት ሰብ ታሪኽ መዓት መስዋእቲ ዝኸፈለ ህዝቢ እዩ። ኣኽራን ሲ ፍሉጥ እዩ፣ ብጅግንነት ፍሉጥ እዩ። ሰብኡት ኣለዉ ጎልጎል ኣኽራን ዝባይ ሰብኣይ ዝቕዲ ክምራን ዝተባሃለ ዓዲ ዝተደርፈሉ እዩ ኣብ ናይ ውበ። እቲ ኩናት ናይ ውበ ሰራዊት ኣኽራን ይስዕብዎ። እቲ ሕጂ ፊልሚ ዝሰርሕሉ ዘለዉ ገለመታት ሰራዊት ኣኽራን ስዒርዎ ኣብ በለሳ። ዓዲ ከንቲባ ድንፍዕ እዩ። ዓዲ ደጋት ረዳ እዩ። ብታሪክ ኢትዮጵያ ኮይኑ ዘይፈልጥ፣ ሓቲቶምሉ ዘይፈልጥ፣ ተባኢሱ ዘይፈልጥ ኩናት ዝተገብረ ኣብ ባድመ፣ ምስሓብ ዝገበረ ኣብ ባድመ፣ ኣብ ኣኽራንን ኣብ በለሳን ሲ ዋላ ሓንቲ ምስሓብ ዘይብሉ፣ ብመሬት ከማን ርክብ የብሉን። ክገርመኪ ብመሬት ከማን ምስ ትግራይ ሲ ብወፍሪ ተዘይኮይኑ እምበር ብናይ ሕርሻ ከማን ብደሮት ከማን ርክብ የብሉን እዚ ህዝቢ እዚ። እዚ ኮሚሽን ዶብ ከዓ ኣብ መጨረሻ ብዕላዊ ከማን ኣይተነገረናን። ድሓር ኣብ መጨረሻ እቲ መስጠፋ ነርሰን ዝበሎ እንታይ ኢሉ ትሕቶ መሬትኩም ናብ ኢትዮጵያ ስለ ዝኣተወ ሲ፣ ቅያር መንግስቲ፣ ቅያር መሬት መንግስቲ ክደልየልኩም ስለ ዘሎ መሬት፣ ናብ ጋሽ ባርካ። ጋሽ ባርካ እውን እኮ ዋና ኣለዉ። ኣብ ሱዳን ኣለዉ ጋሽ ባርካ ዋናታቱ። ኩልካ ጠፊኦም። ሚት ግበርዋ እሞ እሶም ምስ ወደኹ ብሰንኪ ስርዓት ጠፊኦም፣ ኣብ ግዜ ብጃባ ጠፊኦም፣ ኣብ ከሰላ ኣለዉ ጠፊኦም። ጋሽ ባርካ መሬት ዋና ዘይብሉ መሬት የለን። ሓራይ ሚት ግበርዋ እሞ ምስ ወደኹ በኩም እየ። ዋናታቱ። እሺ። ስለዚ እቲ ኮሚሽን ዶብ ንገዛ ርእሱ እቲ ኣወፃፃ ናይቲ ኮሚሽን ኣብኡ ተቃውሞ ኣለና። ኣነ ኣብቲ ኣወፃፃ ናይቲ ኮሚሽን ዶብ እቲ ህዝቢ ኣብ ግምት ዘእተወ ናይ ካሕሳ ኩነታት እሞ ግደፎ፣ ናይቲ ዘጥፍኦ ንብረት ግደፎ። እቲ ንብረቱ ሲ ህዝቢ ክልል ሲ ብፍላይ ኮነ ኢሎም ንብረቱ ከይሓዘ ክወፅእ ገይሮም። እቲ ንብረቱ ዘሪፎሞ፣ ንብረቱ ኣይተካሕሰን፣ መትከሊ እግሪ ኣይተገብረሉን። እዚ ህዝቢ እዚ ብዛዕባ እዚ ህዝቢ እዚ እውን ኣይዘተዩን። መሬት ጥራሕ መን ክቕመጦ መሬት ክስታይ ገይሩ? ዓድታት ኮይን ከይደን በረኻ ከማን ኣይኮነን ከይዱ። በረኻስ ኦኬ፣ ዓድታት ኮ እዩ ተወሲዱ ዝበሃል ዘሎ። ዓድታት ከዓ ዋና ኣለዎ፣ ታሪክ ኣለዎ። እቶም ህዝቢ ናበይ ይኸዱ ዝብል ሕቶ ከም ኣጀንዳ እውን ኣየልዓሉን። ዋላ ብኢትዮጵያ ደረጃ እንድሕር ኣለዉ ኮይኖም ዓዶም ዝሰኣኑ ናብ ኤርትራ ዝኣተወ ብዛዕባ እቶም ናይ ኢትዮጵያ እውን ኣይተዘራረቡ። እዚ ንብል ዘለና ንሕና። ንሕና መሬትና ንፈልጥ ኢና። ካበይ ናበይ፣ ካብ ዓላ ናብ ዓላ፣ ካብ እምኒ ናብ እምኒ፣ ኩሉ እቲ ህዝቢ ይፈልጥ እዩ መሬቱ። ብኡ ከዓ ምስሓብ የለን። ስለዚ ብዋጋ ናይ ፖለቲካ ባድመ ስለ መበገሲ ናይ ፖለቲካ ስለ ዝነበረት ተባሂሉ ኣይኮነን። ንሕና ብዋጋ ናይ ባድመ ኣይንሽየጥን ኢና። ክንሽየጥ እንተኮይና ከዓ መሬትና ክንሰፍሮ ዕድል ክወሃበና ኣለዎ። እዚኣ እታ ናተይ። ኣነ ኣብ መሬተይ ክነብር እቲ ህዝቢ ኣሲርዎ ዘሎ ይሕልፎ። ንጋሽ ባርካ ይበሎ፣ ኣብ ሃዘሞ፣ ኣብ ቴንዳ፣ ኣብ እግሪ ዓላ፣ ገዛ እቲ ዝበልኩ ባይዘወ ገዛ ይሰርሓሉ፣ ገለ ይሰርሓሉ። ክሳብ ሕጂ ቴንዳ ዘይብሉ ኣብ ገረብ ይነብር ኣሎ እዚ ህዝቢ እዚ። ፍርቁ ተበታቲኑ ኣብ ክራይ ገዛ ይነብር፣ ኣብ ተበቲና ኣሎ ናብ ዓለም፣ ንሱ ዝሰደደሉ ቤተሰብ ይቕለብ ኣሎ። ክሳብ መዓት እዩ። እቲ ኣነ ዝሕዝነኒ ግን ኣቦ ስድራ ስውኣትን፣ ስንኩላትን ኩሎም፣ ሓድጊ ዘይብሎም፣ ንሶም ግን ኣብኡ ተጓሒፎም ኣለዉ። መዓት ህዝቢ ይሳቀዩ ኣለዉ፣ ይረግሙ ኣለዉ። ደቆም ከዓ ንሃገር ኤርትራ ክትከውን ኢሎም ዋጋ ዝኸፈሉ። ዋ፣ ሃገር ማለት እንታይ ማለት እዩ? ዓዲ ዘይብልካ ሃገር እንታይ ማለት እዩ? ኣቦይ ዘይኮርዓሉ፣ ኣደይ ዘይትኮርዓሉ፣ ዓደይ ዘይብለይ፣ ጥንቲ ዘይብለይ ሲ ኣነ ብዛዕባ ሃገራዊ ከመይ ገይረ ኸውን? መጀመርያ መበቆል ዓዲ ክህልወኒ ኣለዎ። ንሱ ጥራሕ እውን ኣይኮነን። ከምዚ ሃፍቲ ሓወይ ዝበሎ ጥሪቲ ሓሪዶም፣ ኣጣል ሓሪዶም፣ ከፍቲ ሓሪዶም፣ እዚ፣ ድሓን፣ 100 ካብ 100 ከምኡ እዩ፣ ምስኡ ይሰማማዕ እየ። ሰባት እውን ጨውዮም ኣጥፊኦም እዮም። ንዓይ ሓወይ ቀሺ ፍስሃ ኣስካሉ ዝበሃል ወዲ 85 ሰብኣይ ቀሺ እዩ። ናይ ቤተክርስትያን ሰብ እዩ። 30 ዓመት ሰበይቱ ካብ ትመውት መንኪሱ፣ ሓንቲ ጓሉ ተኣልዮ ነይራ። 30 ዓመት ሰበይቱ ካብ ትመውት ሰብኣይ እዚ ንብረት ገንዘብ ዝብላዕ ክሽምት ስለ ዘለዎ ብዘይ ምድላው ስለ ዘውፅኦ ናብ ዓዱ ዝቐበረን ገንዘብ ኣብ ገዝኡ ከውፅእ ኢሉ ኣትዩ። ክስሊ ኢኻ ኣቲኻ ኢሎም ጨውዮም ወሲዶም። ድሕሪኡ ወዲ ድሕሪኡ ከይዱ ኣብ ዓዲ ደቀምሓረ ዝበሃል ቦታ ኣብ መዕደጋ ኣብኡ ኣሲሮሞ። ወዲ 85 ዓመት ቀሺ። እቲ ወላዱ ኮይኑ ምስ ከደ ገለ ሰዲዶሞ ከምስሉ ኣብ ማዓይኒ ምስ በፅሐ ሒዞም ዋርድያ ነቲ ወዱ ሰዲዶም ክንሰዶ ኢና እንዳሓን ነብኻ ኪድ ክስዕበካ ኢሎሞ ከይዱ። ብድሕሪኡ ናብ በረኻ ወሲዶም ረሺኖሞ ሰብኣይ። ቀሺ ፍስሃ ኣስካሉ ሓወይ ንዓይ ወዲ ክነን። እንደገና ካብ ቅንቱ ከዓ በርሄ ፍትው ዝበሃል ኣጥፊኦሞ። ኪሮስ ዝበሃል ሽሙ ኣይፈልጦ፣ ሽሙ ኪሮስ ዝበሃል፣ ሽሙ ኣቦኡ ክዝክሮ ኢሉ ኣሕዋተይ ኣብኡ ኣለዉ። ንዕኡ እውን ወሲዶም ኣጥፊኦሞ። እንታይ ተተባሃለ? ዋላ ሓንቲ፣ ዋላ ሓንቲ መርትዒ የብሎም። ከመይ ገይሮም እዮም ኣብ ክንን ከይዱ ንብረቱ ስለ ዘውፀ ዝቐሺ እዚ ክቐትልዎ? ወዱ ከዓ ወሲዶም፣ ነቲ ወዱ ክሓትት እዩ ተባሂሉ ነቲ ወዱ ወሲዶም ኣብቲ ናይ መጨረሻ ኮይናት ኣብ ናይ ተሰነይ ክትሓዝ ከሎ ድሓር ኣብቲ መጨረሻ ኣብኣኻ ከይዱ ተሰዊኡ ዝሓወት ወዱ ግዳይ ኮይኑ። እዚ ዝብለክ ዘለኹ እዚ በረፍቱ ዝበሃል ገዛ ሰለስተ ኣሕዋት ወታደራት እዮም ነይሮም። ሰለስተ ደቁ ወታደራት እዮም ነይሮም። እቲ ሓደ ወዲ ከማን ተሰዊኡ እቲ ሳልሳይ ወራር ዝብል ምፅኡ። እንታይ ማለት እዩ? ኣቦኻ ዝቐትል ስርዓት ከመይ ጌርካ ዋጋ ትኽፍለሉ እሞ? እንታይ ማለት እዩ? እንታይ ማለት እዩ? ፖለቲካ እንታይ ማለት እዩ? ሃገር እንታይ ማለት እዩ? ሃገር ንዓኻ ደይትኸውን ነቦኻን ኣዴኻን ዘይትኸውን ርእሲ እንድሕር ዘይብልካ ሓዊ ደይትቃፀል ሃገር ንዓይ ዘየኽብሩ እንድሕር ኮይኖም ክብሪ እኮ ተኸባቢርካ ኣነ ዓዲ ኣለኒ ክሕግዘኪ ክትሕግዘኪ ምንባር ሸር ጌርካ እዩ ምንባር። መበቆል ሸር ክትገብር ኣለካ። ቃንዛይ ክትሰምዐኒ እንተዘይክኢልካ ከመይ ጌርካ ቃንዛ ክሰምዕ ክእል? ንዓይ ቃንዛይ ኣይሰምዑንን እዮም፣ ሽግረይ ኣይሰምዑንን እዮም፣ መሻግርተይ ኣይኮኑን። ከመይ ገይረ ክሰምዖም ይኽእል? እዚ ሓደ ሓወቦይ ነይሩ፣ ዓብዪ ሓወቦይ ብዕድመ ዝዓበየ ንዕኡ ኣጥፊኦም ኸላስ። ቴሌ ኮንኩን ዝዛረብ ደቂ ዓደይ ኣለዉ ክገልፅዎ ንኽእል እዩ። ስለዚ እዚ ስርዓት እዚ ብምቕታል ይኹን ብምጭዋይ ይኹን ብደቁ ይኹን ደቁ ጥፊእዎም ተባታቲኖም። እንታይ ረብሓኻ ተተባሂሉ ከዓ ዋላ ሓደ። እዚ እቲ ዝያዳ ንህዝቢ ኤርትራ ዝብፅሓና ብፅሒት ክፍኣተ ግብሪ ናይ ኢሳያስ እዩ። ብሃገር ደረጃ ከዓ ነፍሲ ወከፍ ኤርትራ ዘይተበደለ፣ ዘይተሳቀየ፣ ዘይተሰደደ፣ ዘይተዓመፀ ጊላ ዘይኮነ የለን፣ ዘይተወፅዐ የለን። ካብ ጫፍ ናብ ጫፍ ኤርትራ ኩሉ ሰብ መሰሉ ተገፊፉ ኣብ ትሕቲ ሕሱር ይነብር ኣሎ። ኣብዚኣ ክንርዳእ ዘለና ግን ኣነ ሕጂ ቤተሰበይ ኣብ እግሪ ዓላ ኣለዉ፣ ኣሕዋትኩም ግን ኣዴታትኩም ግን ኣብ ገዛ ኣለዋ። ንምሳሌ ኣብ ማእኸል ዘለኹም ካብ ደው ወፃእ ዘለኹም ሕጂ ኣትሊስት ኣቦኻ ይሓርስ ኣሎ፣ ገዛ ኣላቶ፣ ተሃድሞ ኣይፈረሰት። ናተይ ግን ተሃድሞ ፈሪሳ እያ። እንታይ ማለትኩም እዩ? ናይ መንነት እንታይ ማለት እዩ እዚ? ደወለለይ ክብለፀልካ ኣማውትና ኢዱ ኣማውትና ንዓደይ እዚ እንድሕር ዓድኻ ኣቦኻ ይብልካን ግደፎ። ኣነ ዓዲ ኣነ ንዓ እንታይ ክኸውን ኣለኒ ሕጂ? ኣበድ ሓወይ ሕጂ ስኻ ቁርብ ዕርፍ ኣብል ማይ ስተ ክንምለሶ ኢና። ርዳእኒ ስቅያት ብጣዕሚ እዩ ከቢድ። ሕጂ የዕርፍ ኣብል ኣብዚ ኣለዉ ምሳና ኣሕዋትና ከዓ 10 ደቂቕ ንኦም ዕድል ክቦም ሓደ ካባኻትኩም ክዛረብ የሕዋት። ኣበድ ሓወይ ማይ ስተ ብጣዕሚ ከቢድ እዩ። ኦኬ እዞም ኣብ ግሩፕ ዘለኹም የሕዋትና እስከ ብመን ክንጅምር ባዕልኻትኩም ክሳይ ግበሩ። ሊበን። ኦኬ ጀምር ሓደ እቶም ካልእ ሚት ግበርዎ ሽም ካላሊኻ 10 ደቂቕ ኣለዋትኩም ንዓኻትኩም። ኣብቲ ሓወይ ማይ ስተ ኢኻ ስኻ። እሸቶ ኣለኹ ብርሃን ኣብኣ ግን ደሓን የበልኮ ናይቲ ሰብኣይ ነይራት ደሓን። ሓራይ ሞ ቀፅል በል ክሳብ ንሳቶም ዝዳለዉ በል ቀፅል ንሳቶም ቁርብ። ሕጂ ሲ እንታይ መስለኪ ሓፈሻዊ ኩነታት ትማሊ ተዛሪብናሉ ነርና ግን ኩሉ ክርድኦ ዘለዎ ሲ ኩሉ ክርድኦ ዘሎ እቲ ህዝቢ ዝሰምዖ ዘሎ መንእሰይ እዞም ህዝቢ እዚኦም ሲ መጀመርያ እቲ ዕግርግር ምስ መፀ 2010 ምስ መፀ ኣብ ኣስመራ ከይዶም ሽማግለ ዓበይቲ ሰብኡት ወፂኦም እዮም ፀሪዖም ሰማዒ እዝኒ ስኢኖም ናብ ዞባ ምምሕዳር ናብ ምክልኻል ናብ ዞባ ምምሕዳር ናብ ቤት ፅሕፈት ፕረዚደንት ሴክሬታርያ የለን ኢሳያስ ገይሹ ኣብ ገዛ ከሎ ለሚ ከይዱ ገርሰት እዩ ነይሩ ሽዑ ብገሸው ኣብ ዓለም ኣይገሽን እዩ ክልኩል ነይሩ ንገርሰት ዝኸይድ ንጎ ህድእሉ ንገርሰት ዝኸይድ ወላ ሓደ ክሰምዐካ ኣይክእልን። መስጠፋ ከዓ ካሊእ እዩ ዘረባ ባእስራ በዓል ነገርና እዩ በዓል ስልጣን ነገርካ ተኮይኑ ነገርካ ኣይሰልጥን እዩ። ትኽክል እዩ። ነቲ ህዝቢ ክርድኦ እዚ ህዝቢ ብሳኪ ዘይኮነሲ ካብ ወርሒ 4 ጀሚሩ ስጋዕ ወርሒ 11 ተሟጊቱ ነስመራ ማለት እዩ። ወላ ሓንቲ ፋይዳ የብሉ። ኣብ መወዳእታ እኳ ናይ መወዳእታ ብሓይሊ ክፀዓን ምስ በለ እዩ ፋሕፋሕ ኢሉ። ንኣብነት ኣብ ኣኸባ ዝገበረሉስ ሓደ ወዲ 80ን ገለን ዓመት 90 ዓመት ዝገበረ ሰብኣይ ኣቦ ክልተ ስውኣት ኣብ ሓርነት ዝሰው ደቆም ኢሎሞ ኣብቲ ኣኸባ ብለኪ እዝኖም ከማን ኣይሰምዑን ግን ዘረባ ረዲኦሞም ቀስ ኢልካ ረዲኦሞም ከምዚ ገይሮም ምስ በሎም ናብ ኣኸባ መፂኦም ናብቲ ኣኸባ መሬት ትፅለምኩም ከምታ ዝፀለምኩምና ኢሎሞ። ሕጂ ግን ናብታ ዓደይ ውሰድኒ ናብ ዓደይ ውሰድኒ ኢሎሞ። ግን ከምታ ዝፀለምኩና ፀለሙ ኢሎሞ። ከም ሰብኣይ ክልተ ደቆም ዘወፈዩ ኣይወለዱ ኣይዘመዱ ደቆም ወላ ሓንቲ ሓደ እቲ ሓደ ከይተመርዐ ከይዶም ተሰዊኦም ማለት እዩ። ሓደ 78 ሓደ ከዓ 81 ተሰለፉ ደቆም ማለት እዩ። እዞም ሰብኣይ እዚኦም ወዲ 90 ገለን ዓመት ኢህ ኢሎሞም፣ ከምታ ጠለምኩምና ይጥለምኩም ኢሎሞም። ወላ ሓንቲ ክገብሮም ይኩን ድላዮም ተዛሪቦም፣ ንሶም ወላ ቻው ይበሎም ንገዛኦም ከይዶም፣ ተመሪሖም ከይዶም ንገዛኦም ደቆም። ኣብቲ ኣኼባ ዝተገብረ ግፍዒ እዚ ኩሉ ግን ንዖም ኣይንታዮን እዩ። ሙስጠፋ ኣይንታዮን፣ ካልእ ኣይንታዮን። እዞም ኩሎም ጀነራላት ነይሮም እዮም። እንዳ ባስፋርስ እዞም ኩሎም ጀነራላት መፂኦም፣ ገሊኦም ደኒኖም፣ ገሊኦም ከዓ በዓል ሳልሕ ዑስማን ከዓ ፀግዒ ናይ ሙስጠፋ ዝነበረ 700 ገባር ከይድኩም ኣይከይድኩም ተምፅኦ ንኤርትራ ለውጢ የብልኩምን ኢለዎም። ኣና ሕልፍ ሕልፍ ክብል ንዚ ተባዚ ግን እዚ ይመስል። እቶም ዝጠፍኡ ሰባት ግን እዞም ሰለስተ ሰባት ደሃይ ዘይብሎም ካብ ምምሕዳር ክንን ዝበሃል እዩ። ምምሕዳር ክንን ዝበሃል ድሓር እዚ ሕጂ ነበረ። ሰለስተ ሰባት ግን ደሃዮም የለን። ወላ ሓደ ኣበይ ኣለዉ? ሰብኣይ ቀሺኦም፣ እቲ ሓደ ከምዚ እዩ። ኩሎም ጠፊኦም የለዉ። ተስካር ገይሮም እዞም ቀሺ የለዉ። ደሃይ ስለ ዘይብሎም ኣተስኪሮም መልሲ የለን። ናይዚ ወዲ ግን ናይዞም ኣቦ ቀሺ ግን ለከሎ ኣብ ቢንቢና ኣነ ረኺበዮ ነዚ ወዲ እዚ። ምክንያቱ ኣብቲ ዞባ ከሲሱ ንሕፈሮም ስለ ዘዕገርገሮ፣ ኣቦይ ጠፊኡ ኢሉ ስለ ዘዕገርገሮ፣ ምክንያቱ ክመሱ እዮም። እታ ኣጠፋፍኣ ከመይ ስለኪ ሒዞሞ ክመፁ ከለዉ ኣብ ቃላይ በዓል ተትሒዞሞም ንዕኡ ደድሕሪኦም መፅኦም ናብ ቃል ሒዞሞም ኢሎም ኣብ ቃላይ በዓል ተረኪቦም ሒዞሞ ንዕኡ እንታይ ኢሎም መንቀሳቐሲ ኣለካ ዶ ኢሎሞ። የብለይን እንታይ ገለ ኢልዎ። ንዓበሎም ወሲዶሞ ኣብታ ናቶም ገዛ ነቶም ሰብኣይ ብሓንቲ ሽንጭሮ ተወሲዶም ክወስድዎ ሰብ ሪኦሞ። ድሕሪያ መፅኦም ኣቦይ ንዓዲ ከይዱ ተመፀ ዓዲ የለን ሰብኣይ ኣትወ ተተመልሰ ናብኡ የለን። ድሓር ነቲ መጀመርያ ክሲ ብዞባ ናይ ኣሕፈሮም ተወልደ ስለ ዝነበረ ንሕፈሮም ከይዱ ስለ ዝሓተቶ፣ ገለ ተሓባበርትኻ ነይሮም እዮም እቲ ጉዳይ ናብኡ ዘእተዎም ሰብኣይ ማለት እዩ። ሕጂ ምስ ረበሸ ግን ምስ ሓተተ ነብኡ ናብ ሓይልታት ኣኽቲቶሞ እቲ ወዲ ማለት እዩ። ኣብ ማልሻ እዩ ነይሩ፣ ንብረት ሒዙ ነይሩ። ኣኽቲቶሞ እንዳ 11 ዝበሃል ክፍለ ሰራዊት ኣብ ምስ ወያነ ዝነበረ ኣብ ተሰነይ ኣትዩ እቲ ወዲ ተሰዊኡ ማለት እዩ። ከይተሰወአ ግን ኣብ ቢንቢና ረኺብኒ፣ ኣነ ካብ ከበሳ ዘዘወረድኩ ወላ እንተተራኺብና፣ እምባ፣ ኣንታ፣ ኣነስ ኢሉኒ፣ ደሃይ ኣቦይ ከይፈልጥ ዝተሰውአ ሰለስተ ኣርባዕተ መስዋእቲ ኢልኒ። ግን ኩነታት ኣቦይ ፈሊጠ እንተሰውአ ግን ጸገም የለን። ኣነ ዳ እንታይ ኣለኒ፣ ንሱ ወሊዱ እዩ ምውላድ። እዞም ደቂ 18 ዓመት ከማን ዝስውኡ ዘለዉ ዋላ ሓንቲ ጸገም የለን። እዚኣ ቃል ናይ ትስውእ ብጣዕሚ ንዓይ ኩሉ ግዜ ኣብ ሓንጎለይ ዘይተርፍ እያ። ናይ ብሓቂ እዚ ከቢድ ነገር እዩ። ከቢድ እዩ ሃብተ ሓወይ። ክንቅጽሎ ኢና። ሎሚ እንታይ መሲልኩም፣ እቲ ድምፂ ናይቲ ውፅዕ ህዝቢ ክስማዕ ክኽእል ኣለዎ። ድምፅና ምስ ተሰምዐ ጥራይና ከዓ ክንረዳዳእ ንኽእል። እቲ ወፅዓታት ወፂኡ ተዘራሪብካሉ ኢኻ ፍታሕ ክትመፅእ ትኽእል። ብዕበጦ ዕበጦ ግን ዝኸይድ የለን። ስለዚ ሕጂ ናብቶም ኣርባዕተ ኣሕዋት ኣለዉ ኣብዚ ምሳይ፣ ናብኣቶም ክንኣቱ ኢና። በብሓደ ከዓ እሳቶም ሓረ ቀፅሉ ኢኹም ይሕዋት። ሓደ ካባኻትኩም ነብስኹም ኣላሊኹም ናባኻትኩም ተዓድል። ሃሎ። ኦኬ፣ ሓረ ናባኻ ቀፅል። ሰምዕና ኣለኹ ፌቡ? እዋ፣ እዋ። ሕራይ፣ የቐንየልና ነዚ ዕድል እዚ ዝሃብክና፣ ብጣዕሚ ክነመስግነኪ ንፈቱ። ብስም ኩሉ ናይቲ ከባቢ ከመስግነኪ ይፈቱ። ቀፂለ ኣነ ከሓሰ ተወልደ ይበሃል። ጸሊም ቃላይ፣ ንኡስ ወረዳ ክራን፣ ወረዳ ሰንዓፈ፣ ኣውራጃ ኣከለጉዛይ፣ ሃገር ኤርትራ ተወላዲ ማለት እዩ። ኦኬ፣ ኣብቲ ሓሳብ ቀፅል። ሰምዕና ኣለኸይ? እዋ፣ እዋ፣ ሰምዓካ ኣለኹ። ድሓን ቀፅል፣ ኣብቲ ሓሳብ ቀፅል። ግዜ ኣይንወስደልካ ምንቲ። ኦኬ። ሰምዕና ኣለኸይ? እዋ፣ ሰምዓካ ኣለኹ። ቀፅል ኢኻ። ሓሳብካ ከይኮልፈካ ምእንቲ ክስማዕ ስለ ዝነበረ ቀፅል ኢኻ። ሕራይ። ኣነ ወዲ ጸሊም ቃላይ እየ። ጸሊም ቃላይ ከዓ ካብተን ከይደን ዘለዋ ዓድታት እያ ሓንቲ። ብዘይ ከይደን ክብለኪ ከለኹ በቲ ዘይግቡእ ወይ ዘይሕጋዊ መገዲ ንመከሓሓሲ ወይ ጭርምራም መሬት ተባሂለን ተገሊፀን ዘለዋ ሓንቲ እያ። ነዚ ከዓ ኣነ ከም ቅቡል ገይረ ኣይወስደን እየ። ንሕና መሰረታዊ ነገር ህዝቢ ክፈልጠልና ካብ 98 ጀሚርና ስጋብ እዛ ሰዓት እዚኣ ኣብ ቴንዳ ንሳቐ ዘለና ሕብረተሰብ ኢና ማለት እዩ። ንልዕሊ 23 ዓመት ኣብ ቴንዳ ዝነብር ሕብረተሰብ ኣለና። ኣብ ዓርጌናይ ዝበሃል ዓዲ ወሪዱ ኣብኡ ብዘይ መፅለሊ ዝነብር ዘሎ ህዝቢ እዩ። ንሱ ጥራይ እኹል ኣይኮነን። ኣብዚ ናይ ዝሓለፈ 2015 ኣብ ኣኽራን ዝተገብረ ኩናት እውን እቲ ህዝብና ካብ 98 ኣትሒዙ ነቲ ጥይት መዝሓሊ እንዳኾነ እዩ ሓሊፍዎ። ኣብ 2015 እውን ኣብ ኣኽራን ዝተገብረ ክልተ መርዑ ደቂ 35 ደቂ 30 ዝኾና ሰለስተ ኣርባዕተ ቆልዓ ዝወለዳ ሕጂ ኣብዚ 2015 ኣብ ዝተገብረ ኩናት እታ ሓንቲ ዓዲ መስገነት ሰበይቲ ድራር ትበሃል፣ ሓንቲ ከዓ ጓል ገርገራ ሰበይቲ ጎይትኦም ትበሃል። ኣርባዕተ ቆልዓ ገዲፈናሎም። እቲ ኩናት ኣብቲ ማእከል ዓዲ ስለ ዝጀመረ ሰብኡተን ኣብ ደገ ኣብ ገዛ ነይሮም። ኣብ ክንዲ ሰብኡተን ኩነታት ክፈልጣ የለን ናብ ደገ ናብ ገበላ ምስ ወፃ ክልቲአን ኣብ ደንቢአን ኣደቂሶመን ኣብ 2015 ማለት እዩ። ስጋብ ሕጂ እቲ ከባቢ ካብ ሞት ኣይዕረፈን። እዚ ሕብረተሰብ እዚ ግን እዚ ዝፈልጠልና ሰብ ስጋብ ሕጂ ኣይረኸብናን። ብመሰረቱ ንሕና እዚ ዶብ ይተሓንፀፅ ደለይቲ ፍትሒ ኢና ተባሂልካ እንዳበሉ ዶብ ይተሓንፀፅ ዝብሉ ዘለዉ እዚኦም መሰረታዊ ነገር ንዓና ቅቡል ጌርና ኣይንወስደና። ሰብ እውን ክፈልጠልና ክኽእል ኣለዎ። ትማሊ ኣብዚ ናይ ሰልጠነ ዝነበረ እዚ ናይ ዋን ኔሽን ዝብሎ ዝነበረ በቲ ሕጊ ናይ ክሕንፀፅ ኣለዎ ክብል ከሎ ደላይ ፍትሒ ኣየብሎን እዩ ብመሰረቱ። ንልዕሊ 23 ዓመታት ኣብ ቴንዳ ተደርብዩ ዝነብር ዘሎ ህዝቢ ኣብ ግምት ከየእተኻ ን16 ዓድታት ኣብ ግምት ከየእተኻ ንሓንቲ ባድመ ክትዛረብ ከለኻ ቅቡል ኮይኑ ኣይስምዐናን። ንሕና እዚ ፀገማት ስጋብ ሕጂ ኣብ ልዕሌና ዝወርድ ዘሎ ሰብ ክፈልጠልና ከም ኤርትራውያን ኣብ ልዕሊ እቲ ናይ ኤርትራውያን ፀገም ዝተዓፃፀፈ ፀገም ተሸኪምና ንኸይድ ዘለና ሕብረተሰብ ኢና። እዘን ዝብለኪ ዘለኹ ንኣሽቱ መርዑ ደቀን ጉሒፈን ሰብኡተን ከይወፁ እስኪ ንሕና ክንሪኤልኩም ፅንሑ ኢለን ክወፃ ኣብ ውሽጢ ካንሸለአን ዘይተኣደነ ጠያይት ገይሮም ኣደቂሶመን እዮም። ነዚ ሓላፍነት ዝወስድ ሰብ ስጋብ ሕጂ ዋላ ሓደ የለን። ደቀን ዘኽቲሞም ይዕብዩ ኣለዉ እቶም ሰብኡተን ማለት እዩ። ስለዚ እዚ ከባቢ እዚ ስጋብ ሕጂ ኣብ ጭቆናን ኣብ ፀገምን ተሸሚሙ ዝነብር ዘሎ ህዝቢ እዩ። ዓንተበይ እንታይ ኢሉ ነይሩ ሃፍተ በየነ ኣብ ፀሊም ቃላይ ብዕራይ በሊዖም ናይ ስውእ ክብል ፀኒሑ ማለት እዩ። ንሱ ምናልባት ድሓር ግዜ እንተሂብክኒ እቲ ብዕራይ ናይ ሓወ እዩ። ኣወሳስዶ ይኹን ኣካይዱ ይኹን ብምልኡ ግዜ እንተረኺበ ድሓር ክገልፆ ክፍትን እየ። ናተይ እቲ ብዕራይ ናይ ስዉእ ሓወይ ማለት እዩ። እቲ ጉዳይ ከዓ ካብ መጀመርታ ስጋብ መወዳእታ ኣብቲ ዝብፃሕ በፂሕናሉ፣ ፍረ ግን ኣይረኸብናሉን። ስለዚ ነቲ ንሕና እንታይ ኢና ንብል ዘለና፣ መሬትና ብዋጋ ዕዳጋ ዝኸይድ መሬት ኣይኮነን። ካብ ጥንቲ ጥቅምቲ ንሕና ዘይኮናስ ጥሪትና እውን ዶበን ዝፈልጣሉ ከባቢ እዩ። ነዚ ብመካሓሲ ወይ ብመፋተዊ ንሰብ ኢልካ ዝግበር ዘሎ ብኮምሽን ዶብ ቅቡል ጌርና ኣይንወስደና። ንሕና ኸ ምስቲ ከም በዓል ንስኺ ዝመስላ ንህዝቢ ውፁዕ ህዝቢ ዝድግፉ ሕብረተሰብ ኮይና ስጋብ መጨረሻ መሬትና ከም ዘይኸይድ ኣሚንና ክንቃለስ ተበጊስና ኢና ማለት እዩ። ስለዚ እዚ ናትኩም ደገፍ ነቲ ዘይፈልጥ ከምዚ ንስኺ ክትብልዮ ዝፀናሕኺ ትማሊ ትማሊ ዘይፈልጥ ሰብ እንተልዩ ንሕና በዚ ከምዚ መገድታት እንዳወፃና ወፅዓና ክንገልፅ ክንፍትን ኢና። ንስኹም ከዓ ክትሕግዙና ኣለኩም። ኣብ ቴንዳ ተወሊዶም ናብ ገዛ ኣይንኣቱን ዝብሉ ቆልዑ ኣለዉ። ኣብ ቴንዳ ስለተወለዱ እቲ ገዛ ዝበሃል ኣይፈልጦን። ንልዕሊ 20 ዓመት እንድሕር ሓደ ቆልዓ ኣብ ቴንዳ ተወሊዱ ናብ ገዛ እቶ ኢልካዮ እዚ ሰርወ እዚ ዓንዲ ገመል ክፀቕጠኒ እዩ ውይ ዝብሉ ቆልዑ ሒዝና ኢና ንነብር ዘለና። ገይሽካ እንዳ ሰብ ክሓድሩ ዘይክእሉ ማለት እዩ። ስለዚ ነዚ ኣብ ግምት እትዩ እቲ ኤርትራዊ ዝበሃል ንዓና ወፅዓና ፈሊጡ ኣብ ጎድንና ደው ክብል ብትሕትና ንምሕፀን። እዚ ክብል እየ ዝደሊ። እቲ ፀገም ናይቲ ከባቢ ቆፂርካ ዝውዳእ ኣይኮነን። ከምቲ ዝበልኩኺ ካብ ፅሬትና ስጋብ ነብስና ኣብ ሓደጋ ወዲቕና ኢና። ንሕና ከዓ ነዚ ሕጂ ተበጊስኩምሉ ዘለኹም ኣገባብ ብዝለዓለ ሓይሊ ክንቅፅሎ ወይ ድማ ህዝብና ዘይፈልጥ ህዝቢ ኣብ ኩሉ ኩርናዓት ዘሎ፣ ኣብ ኩሉ ኩርናዓት ዓለም ዘሎ ህዝቢ ፀገምና ክፈልጠልና ክኽእል ኣለዎ። ድሙ ኣብ ሸውዓተ ቦታ ትሰፍር እምበር ንሕና ካብ ዓድና ወፂና ስጋብ ሕጂ ዓዲ ዝበሃል ዘይብልና ከም ኩዕሶ እንዳንከራተትና ንኸይድ ዘለና ሕብረተሰብ ኢና ማለት እዩ። ኣብቲ ናይ ዓርገናይ እውን ኣነ ብኣካል ነይረ እየ። ኣብቲ ንጋሽ ባርካ ክትከዱ ኢኹም ዝተባሃልናሉ መጀመርታ ነዞም ኣርባዕተ ዓዲ በለሳ ብሓይሊ ጥሪቶምን ነብሶምን እንዳደርበኻ ናብ መካይን ነቶም ክዛረቡ ዝኽእሉ እንዳሓነቕካ ናብ እስር ቤት እንዳኣተኻን ኣብ ዘይፈልጥዎ ቦታ ተጓሒፎም እዮም። ንሕና ከዓ ነዞም ሰባት እዚኦም ኣብኡ ከይዶም ከም ዘይጥዕሞም ሕማቕ ከም ዝኾነ ፈሊጥና ከዓ ንሕና እውን ኣይኮነን ንሕና ክንከይድስ እቶም ከይዶም ዘለዉ ሕብረተሰብ ናትና እውን ክምለሱ ከም ዘለዎም ኢና ንፈልጥ ነርና ማለት እዩ። ንሳቶም ግን ክትከዱ ኣለኩም፣ እዚ መሬት እዚ ዓዲልናኩም ፀናሕና ብገይጋ እዩ፣ ቦታኹም ጋሽ ባርካ እዩ ኢሎምና። ኣነ ኣጋጣሚ ኣብቲ ግዜ እቲ ዕረፍቲ መፅየ ነይረ። ወርሕን ሰሙንን ኮፍ ኢለ ተፀብየ ማለት እዩ። ድሕሪ ወርሕን ሰሙንን እቲ ግራት ሓምለ እዩ ተወዲኡ፣ ናብ ነሃሲ ገፁ ምስ ሰገረ ኣነ ብዘለኹዋ ስድራይ ኣብታ ዕፁብቲ ቴንዳ ገዲፈዮም ንኢትዮጵያ ሰጊረ። ኣብ መሬትካን ኣብ ሰበይትኻን ዝመፀካ ዝበሃል ምስላ ኣሎ። እንድሕር መሬት ዘይትሓርስ ኮይንካ፣ እንድሕር ባይታ ዘይብልካ፣ እንዳባ ዝበሃል መበቆል እንድሕር ዘይብልካ፣ እንታይ ሒዝካ ኢኻ ኮፍ ክትብል ትኽእል? እዚ ስለ ዝኾነና ኸዓ እቲ ክንገብሮ ንኽእል ዓቕምና ገዲፍና ሃዲምና ማለት እዩ። ስለዚ እዚ ፀገማት እዚ ተሸኪምና ኢና ንኸይድ ዘለና። እዚ ሕብረተሰብ እዚ ኩሉ ክፈልጠልና ኣለዎ ማለት እዩ። ኦኬ። ኣብታ ናይ ሃብተ ዝበላ፣ ኣብታ ናይ እንዳ 2001 ዝነበረ ብዛዕባ እቲ ናይ ምሕራድ ኣብዑር እንተኾይኑ፣ እቲ ናይቲ ሓወይ ብዕራይ ኩሉ ነገር ባዕለይ ስለ ተሳተፍክዎ፣ ግዜ እንተሂብክኒ ኣብኡ ከለኹ ክቕፅሎ ወይ ድሓር። ኦኬ። እምበኣር እዚ ንሕና ካብቲ ዓድና ውፁ ተባሂልና ወፂና ኣብቲ ገምገም በረኻ ንነብር ነርና። ኣብቲ ናይ 98 ወርሒ 2 ኢና ወፂና ንሕና። ናይ 99 ወርሒ 2 ካብ ገዛና ወፂና። ኣብቱ ጎቦ ሰፊርና፣ ካብቲ ዓዲ ርሕቕ ኢልና ሰፊርና፣ ንግዚኡ ክትምለሱ ኢኹም ኢሎም እዮም ኣውፂኦምና ብዘይ ዝኾነ ነገር። ኣነ ጥራይ እየ ነይረ ኣብቲ ገዛ፣ ኩለን ኣንስቲ እየን። ከምቲ ዝበለኪ እቲ ሓወይ ስለ ዝኸተተ፣ ናቱ ስድራ፣ ናተይ ስድራ፣ ናይ ገዛና ስድራ ሒዘ ኣብቲ ጎቦ ነይረ። ሕርጭ ወዲእና ኣብቲ ግዜ እቲ ዝብላዕ ስለ ዝሰኣንና፣ ኣነ ምስ ካልኣይ ጎረቤተይ ነይሩኒ ሰብኣይ፣ ሓሙሽተ ኣድጊ ፅዒንና ንእስ ወረዳ ቤት መጣዕ ዝባንሃም ዝበሃል ኣሎ ክነጥሕን ምሸት ሰዓት 6 ካብቲ ቦታ ተበጊስና። እተን ጥሪት ኣነ ፅዒነ ክብገስ ከለኹ፣ እቲ ብዕራይ ርእየዮ፣ ኣብታ ገዛ ኣንቆልቁል ኣቢለን ናብ ገዛ ክኣትዋ ገዲፈን። ኣነ ምኻደይ ምስ ፈለጡ ምሸት መፂኦም እቲ ብዕራይ፣ ቆልዓ ሰበይቲ ስለ ዝነበራ፣ ጎረቤትና ዝነበረ ሰብኣይ እውን ምሳይ ስለ ዝኸደ፣ እቲ ብዕራይ መፂኦም ምሸት ወሲዶሞ። ኣብ ዝባንሃም ሓዲርና፣ ብለይቲ ኣጥሒንና፣ ሰዓት 6 ናይ ንግሆ ተመሊስና ማለት እዩ። ተመሊስና፣ እተን ጥሪት ወፊረን ፀኒሐን፣ ኣጋጣሚ ደቂስና፣ ርፍድ ምስ በለ፣ ብዕራይ ጠፊኡ ኣሎ ገለ ኢሎምኒ። ናብቲ ዓዲ ተመሊሰ፣ ናብ ገዝኡ ከይዱ ዝኸውን ኢለ ናብቲ ገዛ ንዓዲ ተመሊሰ። ንዓዲ ክምለስ ከለኹ ኣብቲ ገምገም ዓዲ ጸኒሖም ክልተ ወተሃደራት ናበይ ደሊኻ ኢሎምኒ። ናብዚ ገዛይ፣ ኣብዚ ገዛይ ናብኡ ከይደ። ወረቐት ኣለካ ዶ? የብለይን፣ ተምሃራየ። ተምሃራይ ደኣ እንታይ ክትገብር ኣብዚ ኮፍ ኢልካ? ጥሪት ሒዘ ኣብዚ ኣለኹ፣ ንግዚኡ ኣቋሪጸ ኣለኹ። ስድራይ ኣረግቶት ስለ ዝኾኑ ኣላይ የብሎምን። ትምህርቲ ኣቋሪጸ ስድራ ክኣሊ ኢለ መጽየ ኣለኹ። ኣብ ጾሮና ይመሃር ነረ ኢለን። እሞ ናብዚ ምሕላፍ ኣይፍቀድን እዩ። እሞ ብዕራይ ጠፊእኒ ኣሎ፣ ኣነ ክኸይድ እየ። ገዝኡ ስለ ዝኸይድ ገዛ ክበጽሕ እየ። በል ሕለፍ ሕራይ ገለ ኢሎምኒ። እቲ ብዕራይ ወሲዶሞ ኣብ ገዛ ዓጽዮሞ ኣለዉ ማለት እዩ። እቲ ግዜ እቲ ስጋብ እታ ሰዓት እቲኣ ኣይተሓረደን ኣሎ እቲ ብዕራይ። ኣብ ማእኸል እቲ ዓድና ኣብ ጸሊም ቃላይ ማለት እዩ። ክኸይድ እየ ምስ በልኮም ሕለፍ በል ክሕምሽሸካ እየ ኢልኒ ሓደ፣ ከላሽን ኣሕሚሩ ክሕምሽሸካ እየ ኢልኒ። ተመሊሰ ሰበይቲ ሓወይ ነይራ፣ ንዓ ድኾን ይሓፍርዋ ኢለ ንዕና ኢለ ሒዘያ መፅየ። ልክዕ እቶም ሰባት ብመደብ እቲ ዝነበርናሉ ሸነኽ ንሕና ፍሉጥ ስለ ዝኾነ ናብ ዓዲ ክንኣቱ እንተኮይንና እቲ መእተዊ ሓደ ፍሉጥ እዩ። ኣብኡ ጸኒሖምና፣ ንሶም ኣይኮኑን ግን ወተሃደራት ጸኒሖምና። ሓቲትናዮም፣ ኣነ ከምዚ ኢለ ሰበይቲ ተጋዳላ እየ፣ ብዕራይ ከምዚ ኢሉ ጠፊኡኒ፣ እዚ ከዓ ሓሙተ እዩ እሞ ኣብ ገዛ በፂሕና ክንመፅእ ገለ ኢላቶም ኣይፍቀድን እዩ ተመለሱ ኢሎማ። ኣብቲ እዋን እቲ ኣብ ብዙሕ ቴንዳ ነይሩ ተዛሪባ። ማለት ድዩ? ኣብ ቴንዳ ድዩ ነይሩ እቲ ገዛውቲ ናይቲ ህዝቢ ሽዑ? ናብ ቴንዳ ንወርድ ነርና ኣብቲ ግዜ እቲ ሽዑ እዩ። ድሕሪ ወርሒ ገበርናን ተን ጥሪት ስለ ዝነበራና ኣብቲ ገምገም ክንምለስ ኢና ዝበሃል ተስፋ ነይርና። ንክልተ ሰሙን ሰለስተ ዝኸውን ኣብቲ ጎቦ ገምገም ዓድና ኢና ቀኒና። ኦኬ። ንዓ ኸ ኣይተሓልፍን ኢኺ ኢሎማ። ምኽንያት ንሳ ጓል ስለ ዝኾነት ንስኹም ጸላኢ ደኣ ካብዚ ንላዕሊ እንታይ ገብረና እዩ ገለ ኢላ ብዙሕ ተዛሪባ። ኣቲ ሰበይቲ ክዲ ሒዝክዮ፣ ዝሓሰበልክ እንተልዩ ከዓ ሕለፊ ገለ ኢሎማ ተመሊስና። ሕጂ ኣብቲ ግዜ እቲ ንዓይ ክወስድኒ እውን ይዋጣወጡ ስለ ዝነበሩ፣ ንዓይ ኣብ ሓደጋ ከይትእቱ ኢላ ተታሒዝና ተመሊስና ማለት እዩ። ምስ ተመለስና፣ መንግስቲ ሰማይ ዋርሶ ሓደ ሓወቦና ነይሩ ኣብዚ ለንቅነ መይቱ ኣሎ። ንዑ ሒዘዮ ከይደ፣ በቲ ንኸደሉ ዝነበርና መገዲ ዘይኮነ ድሕሪ ሳልስቲ ማለት እዩ። ኣብ ሳልሳይ መዓልቲ እየ ዝነግረኪ ዘለኹ እዚ። ልክዕ ብኻልእ ብሓድሽ ዓዲ ዝበሃል ኣሎ፣ ተመኹሊና ብሓስሓሶ ጌርና ልክዕ ንገዛና ኣቲና ብገዛና ጌርና ሩባ ሩባ ናብቲ ሰራዊት ብዙሕ ዝነበርዎ እንዳኸድና ከለና ሸኾና ናይቲ ብዕራይ ረኺበያ ምስ ሰብኣይ እንዳኸድና፣ ሓወቦይ በየነ ኢለዮ፣ ብዕራየ ኣብዚ እኒሀለ፣ በቃ ሕጂ መቃበጫ ገይረ ኣለኹ፣ ዝግበር ነገር የለን ኢለ እታ እግሩ እቲ ብዕራይ ናይ ጋሽ ባርካ ስለ ዝነበረ ፍሉጥ እዩ ነይሩ። እታ እግሪ ሒዝናያ መፂና፣ ብኡ መሰረት ከም ዝበልዕዎ ፈሊጥና ማለት እዩ። ብድሕሪኡ ነታ መርዓት ሓወይ ሒዘ ኣነ ንጾሮና ከይደ ኣሕፈሮም ነይሩ ኣብ ጾሮና። እሞ ንሕና ከምዚ ኢልና ካብ ጸሊም ቃላይ ኢና መፂና። ኣሕፈሮም ከዓ ንብራዘረይ ይፈልጦ ነይሩ ማለት እዩ። ብኣጋጣሚ ቅድሚ ምኽታቱ ይፋለጡ ነይሮም። ከምዚ ኢሉ እዩ ናይ የማነ ተወልደ ዝበሃል ብዕራይ ከምዚ ኣነ ሰበይቲ እየ፣ እዚ ከዓ ሓዊ እዩ። ሕጂ ከምዚ ኢሎም በሊዖምልና እንዳ 2001 ወልደ ኣብ ዝበሃል መራሒ ክፍለ ሰራዊት እንዳ ቤተንጀታ ዝበሃል ኣብ ጸሊም ቃላይ ኣብኣ ነይሩ። በሊዖምልና እንታይ ትገብረና ኢልና ከይድና ኣሕፈሮም ኣኼባ ክገብረልኩም ክገብር እየ፣ ንሰኑይ ዶ ሰሉስ ዶ ክመጽእ እየ ኢልና ደይቡ ነቶም ሰራዊት ኣኼባ ገይሩሎም። ከምዚ ከምዚ ዝበለ ብዕራይ ናይ ወተሃደር በሊዕኹም ኣለኹም ኢልዎም። ኣይበላዕናን ኢሎሞ። ንወልደ ኣብ እንታይ ኢልዎ፣ ኣብቲ ዝነበሩ ሰራዊት ዝበሉና፣ ናትካ ይኹኑ ኣይኹኑ ኣብዚ ቦታ ኣብ ዓዱ ኣብ መሬቱ ስለ ተበሊዑ ዘሎ ብዕራይ እዚ ኣብ ገዝኡ ስለ ተበሊዑ ዘሎ ሰራዊትካ ምዃኖም እዩ ዝፍለጥ፣ ክትከፍሎ ኢኻ ኢልዎ። ንጾረና ወሪዱ ንጾረና ጸዊዑ ንዓና ካልእ መዓልቲ ኣጻርየ ክነግረኩም እየ፣ ክጽውዐኩም እየ ኢልና ማለት እዩ። ንሕና በዚ እንዳተጸበና ከለና ኣሕፈሮም ካብቲ ከባቢ ተቐይሩ ከይዱ። በዚኣ እታ ናይቲ ብዕራይ ብደሃይ ዘይብላ ብዘለታ ጠፊኣ ማለት እዩ። ኣነ እውን ካብኡ ወሲዶምኒ። እቲ ሕቶ ጠፊኡ ብዘለዎ ብከምዚ እቲ ሓውና እውን ከምቲ ዝበለኪ ኣይተመልሰን። ብከምዚ ከዓ ነቲ ገዛ ብህይወት ኣሕዋትና ይኹን ብጥሪቶም ይኹን ድኽነት እትዮምልና ከምዚ ኢሎም እዮም ዝነብሩ ነይሮም ክብለኪ ይደሊ። ምክንያቱ ንሕና ኩሉ ግዜ ኣብ ማእከል ዓድና ኣብ ማእከል ገዛና ኮይኖም መሰል ከም ዘይብልና፣ ኤርትራውያን ከም ዘይብልና፣ ምስኦም እንዳተጋደልና ከለና ተመለስ ኣታ ዓጋመ፣ ናብዚ ክትሓልፍ ኣይፍቀደካን እዩ እንዳበሉ ብዙሕ በቲ ብዕራይ ኣነ ኣብ ብዙሕ ፈተነታት በፂሐ። ናይ መቃበጫ ከዓ እታ ኢዱ ምስ ረኸብኳ ግን በዚ ወዲእና። ስለዚ እቲ ህዝቢ እቲ ሰራዊት መፂኡ ዝነበረ ኣብኡ ዝነበረ ሰራዊት ዋላ ሓቲትካዮ ከም ሰብ ክምልሱልካ ኣይክእሉን እዮም። ጤል ብዝወፈረታ ትብላዕ፣ ኣድጊ ክትፅዕና ኢልካ ኣይትረኽባን ኢኻ። ኩሉ ነቲ ሕብረተሰብስ ትሕቲ ሃገራውነት ገይሮም እዮም ዝወስድዎ ነይሮም እቶም ሰራዊት እውን ክብለኪ እየ ዝደሊ ማለት እዩ። እቲ ስርዓት ጥራይ ዘይኮነ በዲልና፣ ዋላ እቲ ሰራዊት ናብኡ ዝመፅ ዝነበረ ሰራዊት እውን ነቲ ህዝቢ ትሕቲ ሃገራውነት ገይሩ እዩ ይሰርሖ ነይሩ ማለት እዩ። ንሕና ስጋብ ሕጂ ከም ዝብለኪ ስጋብ ዓርጌናይ ንሀለና ኣብ ቴንዳ ንነብር ኣለና። ዋላ ሓንቲ ቁሊሕ ዝብሎ ሰብ የለን ማለት እዩ ሕብረተሰብ እዚ። ኣብ ልዕሊ እዚ ኣብ ቴንዳ ኣብ እሾኽ ኣብ ዓላ ተፀጊዑ እንዳወዓለ ከሎ እዚ ዶብ እዚ ይተሓንፀፅ ዝብሉ ደለይቲ ፍትሒ ኢና ዝብሉ ከም በዓል ዳንኤል ሃብተዝጊ ግን ካብቲ ስርዓት ዋላ ሓንቲ መፍለይ ዝበሃል የብሎም። ደለይቲ ፍትሒ ኢና ኢሎም ኣብ ማስ ሚድያ ክመፁ ወይ መንበር ሒዞም ተቆጢጦም ክውዕሉ ግን ነዚኦም ብመሰረቱ ዓገብ ክንብሎም ኢና ንኽእል። ከም ደለይቲ ፍትሒ እውን ዝኾነ ሰብ ክፈልጦም ኣይግባእን እዩ። ንሓደ ውፁዕ ሕብረተሰብ ክትሕግዝ እንድሕር ዘይትኽእል ኮይንካ ደላይ ፍትሒ ከብለካ እውን ኣይክእልን እዩ። መሰረታዊ ነገር። ንሕና ግን ከምቲ ዝበልኩኺ ሕጂ እውን ከማኽን ከም በዓል ንስኽን ዝበሉን ዝበላን ሒዝና ነቲ ከባቢና እሙን ፅኑዕ ዝኾነ ሕብረተሰብ ንውንን ሕብረተሰብ ኢና። መሬትና ስጋብ መወዳእታ ከም ዘይኸይድን ኣብ መሬትና ክንነብር ምዃንናን ኣሚንና ኢና ንኸይድ ዘለና ማለት እዩ። 100 ካብ 100 ካብቲ መሬት እቲ ንሕና ዝኣልየና ከም ዘየለ ዝኾነ ሰብ ክፈልጥ ክኽእል ኣለዎ። እንተ ደኣ ክሕግዝ ክኢሉ ክሕግዝ፣ እንተ ደኣ ዘይሕግዝ ኮይኑ ከዓ ንሕና ባዕልና ኣብ መሬትና ክንነብር ምዃንና ክነፍልጦ ይደሊ ማለት እዩ። ኦኬ። ስለዚ ግዜ ኣንዊሐልኪ መስለኒ። ፀገም የለን። ኩሉ ተዛሪብና ክንውድኦ ስለ ዘይንኽእል ጀሚርናዮ እምበር ኣይወዳእናዮን። በይንኹም ሒዝኩሞ ብምንባርኩም እቲ ግዜ ወሲዱ ይርዳእኒ እዩ። ግን ኩሉ ነገር ኣብ ግዜኡ እዩ ዝውዳእ ከዓ ግዜኡ ስለ ዝኣኸለ ይመስለኒ እዚ ንዘራርበሉ ንቀራርበሉ ኣለና። በዓል ሰምሃር ኣለዋ፣ ካልኦት እውን ኣለዋ። ነዚ መደባት እዚ እውን በዓል ሰልጠነ እውን ክሕዝዎ እዮም። ክቕፅል እዩ። ድሓር ኣብቲ ናይ ሓባር ቃልሲ ኢና ክንኣቱ። ምክንያቱ ንሕና ተፈላለና ንኸዶ መንገዲ ዋላ ሓደ የለን። ኣብ መንጎና ኣትዮም ነቲ ዘሎ ጋግ ተጠቒሞም ክፈላለዩና ዝውዕሉ ዘለዉ ኣካላት ንሪኦም ኣለና። ዋላ እቲ ብስነ ሓሳብ መፂኦም ድዮም ብድኾነ ነገር፣ ንሕና ግን ነቲ መፈላለዪ ነጥቢ ክንዓፆ እንድሕር ኮይና ዋላ እቲ ስርዓት ይኹን ዋላ እቶም ካልኦት ምስ ንቀራረብ ጥራይ እዩ። ወፅዓይ ንወፅዓኻን ዋላ ዝተፈላለየ ይኹን ኣነ እንድሕር ኣሚነልካ ንወፅዓኻ እስኻ ንወፅዓይ ክትኣምነለይ ኢኻ። ብድሕሪኡ ምቅርራብ ክመፅእ እዩ። ንሕና ግን ጋግ ፀኒሕና ተረሓሒቕና ኢና ፀኒሕና። ነዚ ምርሕሓቕና ልክዕ ልክዕ ኣለኺ ፌቡ። እዚ ጉዳይ እዚ ንሕና ዋላ ነዚ ጉዳይ እዚ እንተቐልቀልናዮ ብዙሓት ሃረምቲ ኣለውና። ነዚ ጉዳይ እዚ ንሕና ወፅዓ ኣለና ክንብል ከለና ዋላ ከም ደለይቲ ፍትሒ እቲ ደጋፊ ናይቲ ስርዓት መግደፍዮ ኣብቲ ፍትሒ ንኣምን ኢና፣ ንፍትሒ ንቃለስ ኣለና ዝብሉ ሕብረተሰብ ንዓና ስጋብ ሕጂ ርእሲ ርእስና ክሃርሙና እዮም ፀኒሖም ማለት እዩ። ቅድሚ እዚ ቅድሚ 2 ዓመት እውን ንሕና ኣነ ኣብ እስራኤል እየ ዝነብር፣ ኣብ ተል ኣቪቭ ኣኼባ ገርና፣ ንኡስ ወረዳ ለጎሳርዳ፣ ንኡስ ወረዳ ቤት መጣዕ፣ ንኡስ ወረዳ ክራን ምስ ኣርባዕተ በለሳ ኮይና በዓል ሙሉጌታ ኣንገሶም ዘለዎ ኣኼባ ኮንፈረንስ ጌርና ነርና። ነዚ ዶብ እዚ ብመትከል ንቃወሞ ኢና። ዶብና ሕንፅፅ እዩ። ማንም ሰብ ኣብዚ ቦታ እዚ መፂኡ ክሕንፅፅ ፍቃደኛታት ኣይኮናን። ብወገን ኢትዮጵያ ትግራይ ይኹን ብወገን ኤርትራ እዚ መሬት እዚ ኣይንፈልጥን ኢና ዝብል ሕብረተሰብ እንተልዩ ሕራይ፣ ዶቡ ዘይፈልጥ ሕብረተሰብ እንተልዩና እቲ ዶብ ክሕንፀፅ ቅቡል እዩ። እንድሕር ደኣ እዚ ዶቡ ዝፈልጥ ኮይኑ ግን ምሕንፃፅ የድልየናን እዩ። መዋእልና ተኸባቢርና ጥሪትና ካብ ሩባ በለሳ ይምለሳ፣ ጥሪቶም ካብ ሩባ በለሳ ይምለሳ። በዚ ምክብባር ዝሓለፈ ሕብረተሰብ ሕጂ ብኣየር ዝመፅእ ምሕንፃፅ ንዓና ኣይውክለናን እዩ ኢልና እውን ኣኼባ ስጋብቲ ናብ ቀዳማይ ሚኒስትር ኢትዮጵያ ደብዳበ ልኢኽና። ከምቲ መብርሄ ትማሊ እውን ይገልፆ ነይሩ። ናብ ደብረፅዮን ልኢኽና ዋላ ናብዚ ስርዓት ናትና እውን ይብፃሕ ይብፃሕ ናብቲ ኤምባሲ ልኢኽና ኢና ማለት እዩ። ዋላ ይማሰገሉ እቲ ደብዳበ ኣብኡ ደርቡ ኢሉ ንሕና እዚ ኣይውክለናን እዩ ዝብል ደብዳበ ፅሒፍና ሰዲድና ኢና። ነዚ ግን ብዙሕ ፀርፍን ብዙሕ ውርደትን ኣብ ልዕሌና ወሪድና እዩ ማለት እዩ። ንስኻትኩም ኮሚሽን ዶብ ዝሓንፀፆ ከመይ ገርኩም ክተፍርስዎ ትኽእሉ? ዋላ ሓንቲ ዓቕሚ የብልኩምን ዝብሉ ደቀባት ደቂ እቲ መሬት ብዙሕ ተዋጊኦምና እዮም ንዓና ማለት እዩ። ኣብቲ መሬት ግን ከምኡ ዝብለኪ እዘን ሰብ ሓዳር 2015 ኣብ ማእከል ገዝአን ዘደቀስወን መርዑ ኣርባዕተ ቆልዓ ሓሙሽተ ቆልዓ ገዲፈን ዝኸዳ ግን ብዛዕባአን ግን ደላይ ፍትሒ ይኹን ተቃላሳይ ይኹን ማንም ሰብ ንዐአን ኣልዒሉ ክዛረብ ኣነ ሰሚዐ ኣይፈልጥን። ተሓታቲ ናይዘን ሰባት እዚአን መን እዩ? ኣብ ውሽጢ ገዝአን፣ ኣብ ውሽጢ ገዛኻ ሰበይትኻ እንድሕር ደኣ ግፋ ኣልዩ ካብቲ እቲ ከባቢና ካብ ቀደሙ ናይ ግፋ እዩ። ስለዚ ከልቢ እንተነቢሑ ወይ ሰብ እንተተዳሚፁ ንወዲ ተባዕታይ ግፋን ገለን ስለ ዘሎ ቀፃሊ ደቂ ኣንስትዮ እየን ዝብጀዋሉ ነቲ ሰብኣየን ማለት እዩ። እዚአን ከዓ ፅንሑ እስኪ እንታይ ኢና ንሕና ክንቅልቀል እንታይ እዮም ኢለን ንምፅእ ዝብላሉ ክልቲአን ኣብ ደንቢ እየን ቀቲሎመን። ተሓታቲ ናይዘን ሰባት እዚአን መን ይኸውን ኣብዚ ግዜ እዚ? ነዚ ዝፈልጠልና ኸ ኣለና ድዩ? ምናልባት ኩናት ተወዲኡ ኣብ 2000 ዓመተ ምህረት ኩናት ተወዲኡ ዝብል ሕብረተሰብ ኣሎ። እዚአን ግን 2015 እየ ዝብለክ ዘለኹ። ንሕና ስጋብ ሕጂ ኢና ንደሚ ዘለና። ነዚ ንሕና ንደምዮ ዘለና ዋላ ሓደ ሰብ ዘስተውዕለሉ ሰብ የለን። ከም ሰብ ንዓና ግምት ዝገበረልና ተቃላሳይ ይኹን ዋላ ደላይ ፍትሒ ስጋብ ሕጂ የለን። ከምቲ ዝበልክዮ ግን ፍልልያትና ኣፅቢብና ከምቲ ዝበልክዮ ኣብ ሓደ እንድሕር ደኣ ሽግራትና ገሊፅና እቲ ፍልልያትና ኣፅቢብና ኣብ ሓደ ባይታ ጉዳይና ባዕልና ባዕልና ንፈትሐሉ ባይታ ክንፈጥር እዚ ዓብዪ ተስፋ ኣለኒ። የቐንየለይ። የቐንየልና። ካልእ፣ ብሓንሳብ ኣለና ካሕሳ ሓወይ። ሕጂ ሓዲኹም ካብቶም ኣብኡ ዘለኹም ብድሕሪኡ ሰለስተ ሰባት ተሪፍኩም ኣለኹም መስለኒ። ንስኻትኩም ሕፀር ሕፀር ኣቢልኩም ድሕሪ ሓሳብኩም ሂብኩም ድሓር ናብ በዓል ኣባ ኣብየ ክንከይድ ናብ በዓል ሃብተ ከይድና ሽዑ ንኻልኦት ዕድል ክንህብ ምእንቲ። ሓራይ። ሓራይ። ኦኬ፣ ኦኬ፣ ሓራይ። ኣነ ዶ ኸዲ? ሓራይ፣ ሓራይ። ኦኬ፣ ሓራይ። የቐንየለይ ብዝሃብክኒ ዕድል ፌቡ ሓፍተይ። ስመይ ሓድሽ ጎነፀ ገብርኤል ይበሃል። ተወሊደ ዝዓበኹሉ ዑና ሽሓቕ ኣብ ኣርባዕተ በለሳ ዝነብረሉ ዘለኹ ከዓ ኣብ እስራኤል ማለት እዩ። ነዚ ወሪዱና ዘሎ መዓት